ካልኣይ ክፋል ድሕሪ 10 ደቂቕ፣ ኣብርሃም ማንጁስ ፓርት 3 ካብ ኖርወይ ክኸውን እዩ። ኦኬ፣ ሰምዓኒ ኣለኻ ኣብርሃም? እወ፣ ሰማዕካ ኣለኹ። ኦኬ፣ ጽቡቕ። ከመይ ትቕኒ? ይመስገን ኣምላኽ፣ ጽቡቕ። እሞ ሕጂ ክትከታተሎ ዝጸኒሕካ፣ እዚ ክንዛረቦ ዝጸናሕና? እወ። ብኣኻትኩም ሸነኽ ሕጂ እንታይ ሓገዝ ክርከብ ይኽእል ኢልካ ትሓስብ? ንሰብ ክትሓትት፣ ክትሕግዝ? ኣነ እኳ እቲ ሚድያ እንተ ደኣ ናብ ኩሉ ተዘሪሑ፣ ናብ ኩሉ እንተ ደኣ በጺሑ፣ በብዘለዎ ክሕግዝ ይኽእል። ማለትሲ ኣብ ኖርወይ ኣብ ዘለኻዮ ዘለኻ ቦታ ዝሓሸ ካብተን ካልኦት ሃገራት። ደሓን ብግለይ ክድውለልካ እየ እሞ እንታይ ሓበሬታ ክትበኒ ከም ትኽእል፣ እንታይ ክንገብር ከም ዘለና ክንዛረብ። ብጥርንፍቲ ነቲ ህዝቢ ከመይ ጌርና ግን፣ ንኹሉ እንተ ደኣ እቲ ድምፂ በፂሕዎ በብዘለዎ ክሕግዝ ይኽእል እዩ። ከምዚ ይርዳእና። እወ፣ እወ፣ እሞ ሕጂ፣ ክልተ ሰባት ጥራይ ኢና ናብዚኣ ወፊና ዘለና። ተስፋ ገብር ንስኻትኩም ደዊልኩም ከምዚ ክንሕግዝ ኢና ክትብሉ። እወ፣ በብውልቀ ሰብ ኮይኑ፣ ጥርኑፍ ኮይኑ ብኩሉ መንገዲ ምፍታን እዩ ዘድሊ። ዝኾነ ኮይኑ ኣብርሃም፣ ሕጂ ንሳልሳይ ግዜኻ ዲና ነቕርበካ ዘለና፣ ግዜኻ ከይቆጠብካ፣ ኣሚን፣ ድምፅኻ ሕማቕ ኣሎ። ድምፀይ ሕማቕ ኣሎ? እወ፣ ትሕቱ። ኦኬ። ሕጂ ኸ? ባክግራውንድ ኣሎ ናብኡ ገለ ሓሸኽሸኽ ዝብል ዘሎ፣ ንሱ እዩ ዘየሰማዓካ ዘሎ። እወ፣ እዚ ትሕት ኢለ ድምፃዊ። ኦኬ፣ ሕጂ ኸ ሰማዕኒ ኣለኻ? እወ፣ ሕጂ ሓይሽ፣ እወ። ኦኬ። ንሰለስተ ሰሙን ደጋጊምካ ምምጻእካ ምስጋናና ወሰን የብሉን። እዚ ኸኣ ብዙሕ ምስጋና ዘድልዮ ኣይኮነን፣ ሃገራዊ ግደ እዩ። እቲ ዝወረደካ ሽግርን እቲ ሓቂ ናይ ጀብሃን ኩሉ ኣዘንቲኻልና። ብዙሕ ሰብ ከኣ ኣድኒቑካን ኣመስጊኑካን እዩ። ሕጂ ንኸዶ ዘለና ኣብቲ ካልኣይ ቃልሲ እዩ። ድሕሪ ጀብሃ ምፍራሳ፣ ድሕሪ ተረኮን ተዓዳይ፣ ምስ ህዝባዊ ግንባር ተሓዊስካ። በየናይ ዓመተ ምህረት ኣብ ህዝባዊ ግንባር ንስኻን ካልኣይካን ተሓወስኩም? ኦኬ። ቅድሚኡ ግን ናይ ጀብሃ ዶ ንእሽቶ መዕጸዊ ክገብረላ? ናይ ጀብሃ ዝዓጸናያ መስለኒ። እንታይ ክትውስኸላ ኢኻ ደሊኻ? ኣነ ናተይ እምበር፣ ናተይ ንእሽቶ መዕጸዊ ክገብረላ ምናልባት ንእሽቶ። ሕራይ፣ ቀጽል በል። እወ፣ መጀመርታ ሰብ ክርድኦ ዘለዎ፣ ተሓኤ ናይ ኩላህና ኣዴናን ናይ ኩላህና ጠርናፊትን ሰለስተ ርብዒ ህዝቢ ኤርትራ፣ ሰለስተ ርብዒ መሬት ኤርትራ፣ ሒዛቶ ዝነበረት ክንሳ፣ ስለዚ ካብ ህዝቢ ብእውነት ስለ ዝኾነት፣ ታሪኻዊ ጅግንነት ኣብ በብዝነበርናዮ፣ ኣብዚ ፍጻሜታት ዝካየድ ዝነበረ፣ ካብ ዝለዓለ ሓለፍቲ ኹን ክሳብ ታራ ተጋዳላይ፣ እቲ ጅግንነታዊ፣ እቲ ውዕሎ ጅግንነት፣ በብዓቕምና፣ ኣዘንቲናዮ ኢና። ስለዚ ጅግንነት ናይ ጀብሃ ዘነኣኣሰ ወይ ዘቋሸሸ የለን፣ ኣይክህሉን እዩ በፍጹም። ንሱ መበገሲ መስራቲ ናይ ታሪኽ ሰውራ ኤርትራ ስለ ዝኾነ፣ ስለዚ እዚኣ ሰብ ክርዳኣ ዘለዎ እዩ። ኣነ ናብዚ ምቕራበይ፣ ናብዚ ብጣዕሚ የመስግነካ። ነዚ ከቢድ ሓላፍነት ጾር ዝነበረኒ ኣብ ቅድሚ ህዝበይን ሰማዕተይን መጋድልተይን ንጀጋኑ ብጾተይ ምዝካረይ ብጣዕሚ ደስ እንዳበለኒ፣ ኣብዚ ዘተ እዚ ኣነ ሕጉስ እየ። ብጾተይ ምዝካረይ መጀመርታ ናብዚ፣ ሰልጠነ፣ ስዩም፣ ተስፋልደት፣ ተኽለ፣ መሓሪ፣ ዘካርያስን ኣይረሳዕኩምን። ስለዚ ቅድሚ ናብ ህዝባዊ ግንባር ምስጋረይ እዚ ክብል እየ ዝደሊ ኣነ። ግርም፣ ብጣዕሚ ጽቡቕ። እምበኣር ኣብ ህዝባዊ ግንባር ምስጋርካ ሕጂ ንእቶ። እወ፣ መብዛሕትኹም ኣብ ህዝባዊ ግንባር፣ እዞም መብዛሕትኹም ኣብ ህዝባዊ ግንባር ዝኣተኹም፣ ንጀብሃ ክሒድኩም ኮይኑ ዘይኮነሲ፣ ከም ናተይ ኣረኣእያ፣ ኢድና ንጸላኢ ኣይንህብን፣ ንስደት ኣይነመርሕን፣ ምስ ዘሎ ኮይና ኸኣ ንጸላኢ ከነውጽኦ ኢና ኢልኩም ተሓወስኩም ይመስለና። ሓቀይ ድየ? እወ፣ እወ፣ እወ። ሕጂ ኣብ ህዝባዊ ግንባር ንስኻን ካልኣይካን ኢኹም ከይድኩም ነርኩም? ኖ፣ ደሓን፣ ንሱ ከምፀልካ እንዴ፣ ክንደይ ሰብ ኢኹም ተሓዊስኩም ናብ ህዝባዊ ግንባር? ኣነ ምስ ሳጉን እኮ እየ ኣትየ። እወ፣ እሞ ሳጉን ብምልእታ ምስኣ ዲኻ ነርካ ወይስ ተፈለኹም ክልተ ሰባት ጥራይ ኢኹም ከይድኩም? ደሓን ክትንትነልካ እንዴ። ሕራይ። መጀመርታ፣ ሰራዊት ናይ ተሓኤ ወይ ሳግም ኣብ 86 ውህደት ተገይሩ፣ ኩሎም ኣባላት ናይ ሳግም 86 ውህደት ገይሮም፣ ኣነን ካልኣየይን፣ ኣነን ብርሃን ኣለም ሰገድን፣ ሓካይም ናይቲ ተጋድሎ ሓይሊ ኤርትራ ማእከላይ መሪሕነት ኣብ ዓራግ ኢና ጸኒሕና። ኣብ ጥቓ እንዳ ምንቕቓሕ እዞም ባህሊ ውድብ፣ እንዳ ስነ ጥበብ ኣብኦም ጸኒሕና ቦታ ተዋሂቡና። ኣብቲ ካልኣይ ሓድነታዊ ጉባኤ 87 ምስ ተወድአ፣ እቲኦም ሓለፍቲ ብምሉኦም ኣብቲ ማእከላይ ሲኖዶስ ኣተዉ እዞም ንሕና ክልቴና ኣባላት ሕክምና፣ ኣነ ጋንታ 16 ኣትየ፣ እቲ ካልኣይ ከኣ ብርሃነ ኣለም ሰገድ ጋንታ 11 ኣትዩ። ስለዚ ኣነ ዝተመደብኩሉ ኣብ 87 ሕክምና ዓራርግ ጋንታ 16 ኣትየ። ሕራይ። ክቕጽለልካ ዶ? እወ። እወ፣ ኣነ ኣብ ጋንታ 16 ምስ ኣተኹ፣ እቶም ንሃና ዳርጋ ዓመት እዮም ገይሮም ጸኒሖምኒ። እቶም ንሃና ኣባላት ሕክምና ኣብቲ ጋንታ ዝኣተኽዎ ገለ ሽዱሽተ ምሳይ ዝነበሩ ኣብ ተሓኤ ካብኡ ጸኒሖምኒ። ኣነ ድሕሪ ዝተወሰነ ኣዋርሕ እግረይ ከይኣተኹ፣ ኣብርሃም ኣለም ጣንጡ፣ ዶክተር ኣለም ጣንጡ፣ መርሓ መስርዕ ኢኻ ኢላኒ። ኣብቲ ግዜ እቲ ኸዓ ንህዝባዊ ግንባር ስራሕን ንኹሉ እቲ ናቶም ብዙሕ ስለ ዘይፈለጥክዎ ነበርኩ። ኣነ ግን ሽዑ፣ እምቢ ኢለ ኣነ፣ ማለት፣ ኣብርሃም ማንጁስ ካብ ቀደም ዳርጋ ቀቢጹ ነይሩ። ኣነ እምቢ ኢለ ኣበያ። ምስ ኣበኽዋ ናብቲ ማእከላይ ቤት ጽሕፈት ተጸዊዓትኒ። ማእከላይ ቤት ጽሕፈት፣ ሃይለ ምሕጹን እዩ ዝመርሖ ነይሩ እቲ ዓራርብ። ሕጂ ወዲ ምሕጹን ኣነ 84፣ 86 ኣብ ህዝባዊ ግንባር ካብ ሳግም ሪፈር ተባሂለ ክልተ ግዜ መጥባሕቲ ገይረ እየ። ሕጂ ወዲ ምሕጹን ብውልቀ ይፈልጠኒ ስለ ዝነበረ፣ ሕጂ፣ ናብ ወዲ ምሕጹን ምስ ሰደደትኒ ኣብቲ ቤት ጽሕፈቱ፣ እማ፣ ብርሃን እንታይ ኮንካ ደኣ ሓላፍነት ኣቢኻ ኢሉኒ። እባ፣ ኣይኣበኹን ኢለ፣ እንታይ ደኣ ኢሉኒ። ኣነ እኮ ሕጂ እየ መጽየ፣ ድሕሪ ካልኣይን ሓድነታውን ጉባኤ ሕጂ እየ ኣትየ። ንሕና ዓመት ገይሮም ጸኒሖምኒ፣ ኣነ ግን ሕጂ እየ ዝመጽእ ዘለኹ። ኣብዚ ጋንታ ኣትየ ሕጂ ክላለ ኣለኒ፣ ንህዝባዊ ግንባር ክፈልጣ፣ ክላለ፣ ክሰርሕ፣ ገለ ኢለ። ድሓር ንሱ፣ ንስኻ ደኣ እሞ መኣስ ሓድሽ ኮንካ፣ ንስኻ ምኩር መራሕ መስርዕ፣ ምኩር መራሕ ጋንታ፣ ብኸምዚ ብኦርኔክ ናትካ ተረኪብናካ ኢና ምስ በለኒ፣ ባዕ፣ መጀመርታ ሰንቢደ ዝፈልጡኒ ኣይመሰለንን። ታራ ኮይነ ክቕጽል እየ ዝሓስብ ነይረ። ዝፈልጡኒ ኣይመሰለንን። ድሓር ንሱ እንታይ ኢሉኒ፣ ሓዳሽ ቋንቋ ካብ ህዝባዊ ግንባር ሽዓ ካብ ሃይለ ምሕጹን ዝወሰድኩ ቋንቋ ናይ ክሳብ መጨረሻ ዝቃልሲ እታ ቃል እቲኣስ ኩሉ ግዜ ምሳይ ትኸይድ፣ ኣብ ነፍሲ ወከፍ ኣባል ከኣ ትኸይድ እያ እታ ቃል። ኣብ ህዝባዊ ግንባር እዩ። ኢኻ እንድሕር ተባሂልካ ኢኻ። ስለዚ ንዓኻ ሓድሽ ኣይኮነን፣ ትኽ ኢልካ ኺድ ቦታኻ ሓዝ ኢሉኒ። ኣነ ሕጂ ከይደ ንዶክተር ኣለም ማለት ከይዱ ንዓይ ኣቢኒ ከይዱ ተቐቢሉ ኣሎ ከይትብለኒ ተሰኪፈ ናብቲ ቤት ጽሕፈት ከይደ፣ ኣብቲ ቤት ጽሕፈት ኣትየ ስሒቐ። እንታይ ኮንካ ተስሕቐና ኢላኒ። ባ፣ ንስኺ እዚ ሓቂ ክንዲ ትዛረብኒ ስለምንታይ ናብ ወዲ ምሕጹን ኣጸዊዕኽኒ ኢላ፣ እሂ ኢላኒ። ንስኺ እቲ ማእከላይ ቤት ጽሕፈት እንተ ደኣ ኣዚዙኩም ብኸምዚ ኢና ተረኪብናካ፣ ብኸምዚ ደይትብልኒ ደኣ፣ ንስኺ ዝበልክኒ መሲሉኒ፣ ዝፈለጥኩምኒ መሰለኒ፣ ኣነ ከምዚ፣ ታራ ኮይነ ክቕጽል እየ ዝደሊ ነይረ፣ ግን ከምዚ ከይትብልኒ ተሰኪፈ ኢላ። ዋው፣ ደሓን ኣይኮነን፣ ዝኾነ ኣይኮነን፣ ደሓን እዩ፣ ዋላ ሓንቲ፣ ጅኹ ርእየለይ ገለ ኢላኒ። ስርሐይ ብምራህ መስርዕ ቀጺለ፣ ቀጺለ፣ ብድሕሪ ኣበይ ተመዲብካ ሽዑ? ኣይጽናሕኹ። እ? ኣበይ መዲቦምኻ ሽዑ? ኣብቲ ጋንታ እምበር ኣነ ናይ ቀዳመይቲ መስርዕ ቀዳማይ ገዛ፣ ካልኣይ ገዛ፣ ሳልሳይ ገዛ እዩ ዝበሃል። እዚኦም ኣባላት ናይታ መስርዕ ከባቢ 20 ኣባላት እዮም። ክሳብ 100 ገለን ውጉኣት ኢና ንኣሊ ሓንቲ መስርዕ። ሕጂ እቲ ጋንታ ድልዱል ጋንታ እዩ። እቶም ውጉኣት ብዝሒ ዘለዎ ስራሕ ኣዝዩ ከቢድ፣ ኣዝዩ ኣብኡ ዝነበረ ኣባል በጋጣሚ ኣነ ንኣድንቖት 24 ሰዓት ድቃስ የለ፣ ለይቲ ምስ መዓልቲ ውጉኣት መፁ፣ ናይ ኩሉ ግንባራት ውጉኣት መፁ፣ ለይቲ ምስ መዓልቲ ድቃስ የለን። ኦኬ። በቃ ኣብ ስራሕ ኢኻ ዋላ ሓንቲ ዝፍለጠካ እዩ። ጭቕሩብ ንድሕሪት ክመልሰልካ እየ። ብዙሓት ከማኻ ንህዝባዊ ግንባር ተሓወሱ። ህዝባዊ ግንባር ብጽቡቕ ኣይተቐበለትናን ብቐርና እያ ተቐቢላትና ዝብሉ ኣብዚ መጺኦም ኣብ ኤርትራ ዘለዉ ብዙሓት ኣሕዋት ነይሮም። ነቶም ምኩራዕ ሓንሳእ ኦኬ፣ ክደግመልካ መሊሰ። ህዝባዊ ግንባር ብጽቡቕ ኣይተቐበለትናን ነቶም ካብ ሓርነት ዝመጻእና ዝብሉ ብዙሓት ሰባት ኣለዉ። ካብኡ ሓሊፎም ከኣ ነቶም ምኩራት ተቓለስቲ ናይ ጀብሃ ክንደይ ኲናት ዝረኣዩ ንመራሕ ጋንታ፣ መራሕ ሓይሊ፣ መራሕ መስርዕ ዝገብሩሎም ነበሩ። ገና ካብ ክፍለ ታዕሊም ካብ ዓራግ ዝመጹ እዮም ነይሮም። ንገሊኦም ሰባት እውን እንተኾነ እንተደለኹም ቀጽሉ፣ እንተዘይደኹም ኣይትቐጽሉ ዝብል ዘረባታት የስምዑሎም ነይሮም ይበሃል። ኣብዚ መጺኦም ተዛረብዎ ብቓሎም እየ ዝነግረካ ዘለኹ። ንገሊኦም ከኣ፣ ንመብዛሕትኦም ከኣ ኣብ ኲናት ናይ ፈንቅል ኣእትያ ከኣ ኣጥፊኣቶም ዝብል ወረ ኣሎ። እዚ ከምዚ ኩሉ ወረ እንዳሃለወ እንከሎ ንዓኻ ብኸመይ ገይሮም ጽቡቕ ተቐቢሎምኻ? ስለምንታይ? እወ፣ እንታይ መስለካ? እንታይ መስለካ? ንሕና ታሪኽ ኢና ንዛረብ ዘለና። ታሪኽ ኢና ነውርስ ዘለና። ሕጂ ጠዋይ ታሪኽ እንተኾይኑ፣ ንጠዋይ ወለዶ ንፈጥር እንተኾይና፣ ብጣዕሚ ከቢድ እዩ። ኣነ ግን በታ ዝነበረት፣ ኣነ ናብ ህዝባዊ ግንባር ምስ ኣተኹ፣ ምሳይ ዝነበሩ ብጾት እውን ምሳይ ኣብ ጎነይ፣ ኣብ ቅድሚ፣ ኣብ ማእከል ብዙሓት እየ ዝዛረብ ዘለኹ። ሕጂ ካብ ህዝባዊ ግንባር ምስ ኣተና፣ ኣነ ከም እንታይ ትስምዐኒ፣ እኒሀ ልጓም፣ እኒሀ ፈረስ፣ እዚ መቃለስኻ ከም ድላይካ ከም ተዋህልቲ ትፈልጥ። ምክንያቱ እዚ ትብሎ ዘለኻ፣ ንዓና ብቕርና ኣይተቐበለትናን። ብኣንጻሩ ከማን ኩላህና ናይ ተሓኤ ገዳይም ስለ ዝነበርና፣ ኣብ ግንባራት ይኹኑ ኣብ ዝኾነ ጽፍሒ፣ ኣብ ነፍሲ ወከፍ ኣብ ስርዒታዊ ቦታ እዮም መጺኦሞ። ዋላ ይዕብይ ይንኣስ፣ ብዓይነት ብብቕዓት ኩሉ ብቑዕ ስለ ዝነበረ፣ ብኸምኡ ይኣትዉ። ሕጂ እቲ ኣብ ግንባራት ዝነበረ ከኣኒ፣ ብሓፈሻ እምበር ብፍሉይ ናብ ኲናት ብፍሉይ ግንባር ሓልሓል እዩ። ግንባር ሓልሓል ብታሪኽ ንጀጋኑ ብጾተይ ክጥቀስ ተኾይነ ብግንባር ደረጃ፣ ምስ ህዝባዊ ግንባር ኣብ ማእከል ህዝባዊ ግንባር ኣትዮም፣ በዓል ገስግስ፣ በዓል መብራህቱ ጆን፣ ካድር ቦጦሎኒ፣ ገስግስ ማእከልነት ሓይሊ፣ ዳዊት ተኽለኣብ፣ መርሓ ጋንታ፣ ናኹራ መርሓ ጋንታ፣ ሃብተ ካድር ቦጦሎኒ እዩ ነይሩ፣ እዚ ካድር ሓይሊ። ሕጂ እዞም ሰባት እዚኦም ብጅግንነት ኣብ ግንባር እዮም። ምስ ሰቦም ፊት ንፊት ብፍሉይ ዝኣትዉ ኣይኮኑን። ፊት ንፊት ኣብ ግንባር ዝተሰውኡ እዮም። ስለዚ ብፍሉይ ናብ ኲናት ኣየእተወትናን፣ ብፍሉይ ከኣ ንዓና፣ ከም ጸቕጢ ኣይተገብረልናን። እዚ ሓንኳል ዝኾነ ታሪኽ ከውርስ ኣይደልን ኣነ። ሕጂ ኣብ ደጀን ዝነበርና ከኣኒ ነፍሲ ወከፍ ጽፍሒ ዝነበሮ፣ ነፍሲ ወከፍ ባይታ ዝነበሮ ከከም ቦትኡ የእትያ፣ ኣስሪሓትና። ኣነ ናይ ብሓቂ ድሕሪ እዚ መደብ እዚ፣ ድሕሪ ኣብቲ ጋንታ ድሕሪ ኣዝዩ ጽዑቕ ስለ ዝነበረ፣ ኣብ 89 ናብ ትምህርቲ ካድር እየ ከይደ። ኣነ ትምህርቲ ካድር ዙርያ 26 ትምህርቲ ካድር ከይደ። ምሳና ዝነበሩ ናብ ሓካይም ቦጦሎኒ ናብ ኮርስ ከይዶም። ሕጂ ኣብ ኩሎም ኣብ ኣስመራ ዘለዉ ሕክምና ሕጂ ብምሉኦም ምሳይ ዝነበሩ እዮም። ኣብ ኩሎም ኣብ ቦታን ባይታን ዘለዉ እዮም። ስለዚ ብፍሉይ ዝበሃል ነገር የለን። ትምህርቲ ካድር ንህዝባዊ ግንባር ዝፈለጥኮ ኣብዛ ትምህርቲ ካድር ን6 ወርሒ ካብ መላእ ሜዳ ኤርትራ ተዋጺና ካብ ዝተፈላለዩ ኣሃዱ ከባቢ 800 ዝኸውን ሰራዊት ብ6 ወርሒ ኩሎም እቶም ፖለቲካዊ ቤት ጽሕፈት ዋላ ማእከላይ ሽማግለ እዮም ምሂሮምና። ንህዝባዊ ግንባር ብግቡእ ሕልማን ራእያን ናይ ህዝባዊ ግንባር እንታይ ናይ ሕሉፍ ታሪኽን ንቕድሚት ዝኣመተን ተመኩሮ ቃልስን ዳርጋ ኣብኡ ዝተምሃረ ዳርጋ ኩሉ በርቢርዎ እዩ። ስለዚ ብኸምዚ ተማሂረ ናብታ ጋንታ ተመሊሰ ሕክምና ጋንታ 16 ኣብ 89 መስመር ኣስመራ ባጽዕ ክኸፈት ከሎ ብጋንታና ኣፍዓበት ኢና ከይድና። ኣፍዓበት ብግረት መጀመርታ ኣነ ሓንቲ ጉጅለ ሒዘ ናይ ማእቶት ኣብርሃም ሒዝካዮም ተባሂለ ጠርኒፈዮም። ዞባዊ ሰራዊት ነይሮም ኣብ ኣፍዓበት ሓንቲ ሓይሊ ሳቡኒ ከምዚ ቴንዳታት ንዝክርና ከምዚ ክንጸርግ ኢና ኢለዮም ሓንቲ ሓይሊ ሂቦምኒ ናይ 88 ዞባዊ ሰራዊት ነይሩ። ልዕሊ 30 ቴንዳ 40 ቴንዳ እናገቲርና ንክልተ ባዶ፣ ባዶ ሓሙሽተን ባዶ ሓደን ዝኣክል ሕጂ እውን ክልተ ጋንታ ኮይንና ቆይምና። ዶክተር ወረደ ዝመርሓ ናይ መጥባሕቲ ኣሃዱ ነይራ። እንደገና ጋንታና 16 ስለ ዝኸድና ኣብ ገለ ሓደስቲ ኣብ ገለ ገዳይም ስለ ዝኸዱ ተኸሊጥ ጌርና። ተኸሊጥ ጌርና ናይ ባዶ ሓደ ዶክተር ወረደ፣ ናይ ባዶ ሓሙሽተ ከዓ ጋንታ 16 በዓል ዶክተር ሚካኤለ፣ በዓል ፊሽ ከምዚ እቲ ጋንታታት ኮይኑ ብከምዚ እንዳሰራሕና ብከምዚ እንዳሰራሕና ኣዝዩ ከቢድ ስለ ዝነበረ ኣብቲ ናይ መጨረሻ 89 ኣብ 90 ከባቢ ሓንቲ መስርዕ ሒዘ ንፖርትዛን ከይደ። ንፖርትዛን ስንኩላን ኣብ ትራንዚት ስለ ዝነበሩ ናይ ስንኩላን ናይ ህዝባዊ ግንባር ፖርትዛንን ኣብ ሰዋኪን ነይሮም። ኣነ ሕጂ ጋንታ ድልድልቲ ጋንታ ሒዘ ንኻ ኣብርሃም ንስኻ ውድባዊ እምነትካን ተወፋይነትካን ብቑዕ እዩ። ስለዚ ንስኻ ንደገ ከምዚ ምሳኻ ዝኸዱ እሙናትን ብውድባዊ እምነቶም ዝጸንዑን ንስኻ ኸኣ ጽቡቕ ጌርካ ትፈልጦም መሪጽና ሒዝካዮም ክትከይድ ኢኻ ተባሂለ። ካብቶም ኣነ ንፖርትዛን ምዃነይ ኣይፈልጥን ነይረ፣ ግን ቦታ ክትቅይር ኢኻ ካብዚ ቦታ ክትወጽእ ምስ በሉኒ ተሓጒሰ። ንፖርትዛን ግን ኣይመሰለንን። ኣነ ግን ንፖርትዛን ምስ በሉኒ እቶም ዝተባህሉ ምሳይ ንፖርትዛን ከይከዱ፣ እቲ ቃልሲ መሬት ቃልሲ ንፖርትዛን ከይከዱ ብሓንቲ ለይቲ ግንባር ሓልሓል ከይዶም። ግንባር ሓልሓል ብረቶም ኣልዒሎም ግንባር ሓልሓል ኣትዮም ናብቶም ሰራዊት። እቶም ምሳይ ክትበገሶም ተባህሉ። ኣነ ኣብየ፣ ኣነ ብተጠንቀቕ ንሰለስተ መዓልቲ መጠንቀቕታ ተዋሂበ። እንተ ደኣ ኣቢኻያ ንስኻ ስጉምቲ ክወስደካ እዩ ተባሂለ። ኣነ ንደገ ኣይደለኹን፣ ንፖርትዛን ኣይደለኹን። ኣነ ንቅድመ ግንባር ንመጥባሕቲ ኣሃዱ ጥራይ ትምኒተይ ነይሩ። ግን ንፖርትዛን ሰሉስ ቧይ ኣብ ኣጋ ድሮ ዓወት ንደገ በቃ ድሓር ዶክተር ተኸስተ በታ ምሳታ ተኸስተ እግረ መንገደይ ተኸስተ ኣዝዩ ብሕክምና ኣዝዩ ዝለዓለን ኣዝዩ ብጣዕሚ ሓያል ዶክተር እዩ። ግን ኢዱ ልክዕ ከምዚ ሓያል ሰርቶ ኣብ ደምን ናብ ደምን ናይ ወደቂ ሰባት ከምዝላ ከምዛ ኣሳርቶ ጽቡቅ እዩ ሰትያ። ኣብ ምሕደራ ናቱ ግን ኣብ ትእዛዝ ናቱ ግን መልሓሱ ናይ ወታደር እያ፣ ናይ ወታደር እያ። በቃ ናይ ወታደር እያ። ሕጂ ንዓይ ምስ ኣበኽዎ ሓፈን ተጠንቀቕ፣ ሰለስተ መዓልቲ ዕድል ይበካ ኣለኹ ሕጂ። ድሓር ሰለስተ መዓልቲ ናብቲ ጋንታይ ምስ ከድኩ ፊሽ ንቐዚኦም መጀመርታ ረኺብኒ። ፊሽ ናይ ብሓቂ ምስኪን፣ ዶክተር ፊሽ ናይ ብሓቂ ምስኪን፣ ለዋህ፣ ናይ ብሓቂ ናይ ዝገርመካ እዩ። ኣብርሃም ወደይ እንታይ ተባሂልካ ኢሉኒ። እምባዕ ሰለስተ መዓልቲ መጠንቀቕታ ተባሂለ ኣሎ፣ ሰለስተ መዓልቲ ሕሰበላ እየ ተባሂለ መፂአ ኣለኹ። ዋው ኣብርሃም ወደይ ክተረከ ተቐበልና ኢሉኒ። መጀመርታ ፊሽ ተቐበልና ኢሉኒ። ሰዓት ድሕሪ ሰለስተ መዓልቲ ከይደ እንታይ መሪፅካ ኢሉኒ። ኣብኡ ከለኹ እንታይ መሪፅካ ኢሉኒ። እምባዕ ኣታ ተኸስተ ባርያ ኢለዮ። ኣነ መደብ ኣቢለ ግን ካባይ ዝሕሹ ከይከም ድሌትና ዘይተመላልና ኣነ ንቅድሚት ዝመስለኒ ነይሩ ግን ነቲ ናተይ እዚ ካልኦት ዘይኣትውዎ ንዓኻ እንደ መሪፀ ካብ ግንባር እኮ መፅየ ንዓኻ ክሰደካ፣ ብመደብ እየ መፅየ ክሰደካ ኢሉ። ምናልባት ሕራይ ኢለዮ፣ ንፖርትላንድ ሒዘ ከይደ። እቶም ሰባት፣ እቶም ግንባር ሓልሓል ዝኸዱ፣ እቶም ኣባላት ኣርባዕተ ሓሙሽተ ኣስማቶም እኳ ጠቐስኮም እንታይ እሞ ዋላ ሓንቲ። ግን፣ እንታይ ኢሎሞ ነቲ ግንባር ዝነበሩ ኣዘዝቲ ተኸስተ ባርያ እዩ። እዞም ሰባት እዚኦም ብእሱር እንተ ደኣ ደይስሂድኩምና ውግኣት ዝበሃል ኣይንቕበልን ኢና ኢልዎም፣ ዶክተር ተኸስተ። እዞም ሰባት እዚኦም ብእሱር እንተ ደኣ ደየምጽኹምልና ውግኣት ዝበሃል ናብዚ ቦታ ከይትሰድዎም ኢልዎም፣ ዶክተር ተኸስተ። ስለምንታይ ከምኡ ዝብል ዘሎ? ብእሱር፣ እ? ስለምንታይ ከምኡ ዝብል ዘሎ? እቶም ኣባላት ክመፁ ከምፅኦም ስለ ዝደለየ። ኦኬ። እቶም፣ ካብ ሕክምና ንፖርትላንድ ኣይንኸይድ ኢና ናብ ግንባራት ዝኸዱ። ሕጂ ንዕኦም ንውሱን እንተ ደኣ ደየምፂኹምልና ውግእ ዝበሃል ናብቲ ሕክምና ከይትሰዱልና ኢልዎም። ሕጂ ንሳቶም ሰሚዖሞ ብእሱር ናብቲ ሕክምና መፅኦም ኣርኪቦም ንፖርትላንድ መፅኦም። ሕጂ ኣብ ፖርትላንድ ዝነበረ ስራሕ ናይ ሜዳ ደኣ እሞ ኣዝዩ ጽዑቕ እዩ ስራሕ ናይ ሜዳ፣ ኣዝዩ ደቂ ምስ መዓልቲ ጽዑቕ እዩ ዝበሃል እሞ፣ ካብኡ ዝገደደ ይጸኒሕና ፖርትዛን፣ እቲ ሰለስተ ደርቢ ናይ ፖርትዛን ኣብኡ ዝነበሩ ስንኩላን፣ ሊፍቲ የብሉን። ነዞም ውጉኣት፣ ባህሊ ይኹን ወይ ፖለቲካዊ ትምህርቲ ክግበር ከሎ፣ በቲ ዊልቸር ገምጢልካ ኢኻ፣ ከብድኻ ክሳብ ትሰሓብ ኢኻ ብዊልቸር ገምጢልካ ንላዕሊ ተደይቦም። ሕጂ እቶም ኣባላት ኣቶ ኣብርሃም ደኺምና እምበር፣ ደኺምና እምበር ነዚ ክንስከም ይብሉኒ እምባ፣ እንታይ እሞ ክገብር ደኣ እሞ ኣጆኻትኩም ኩሉ ንኸሱ ጥራይ ዝብሎም ነይረ። እቶም ግን ኣብኡ ዝጸንሑ ግን ብጣዕሚ ተቓለስቲ፣ ብጣዕሚ ኣዝዩ ድሓር፣ ድርብ ቃልሲ እዩ ኣብ ፖርቱጋል ዝነበረ። ምኽንያቱ ሓደ እቲ ሃገራዊ ወኒ ኣብ ቃልሲ ዝነበሮም ሃገራዊ ወነን፣ ካልኣይ ከተማ ደገ እዩ፣ ፖርቱጋል ወጻኢ እዩ። ሕጂ ቤተሰቦም ኣለዉ ኣብ ፖርቱጋል፣ ክንደይ ኣዕሩኽቶም ኣለዉ ፖርቱጋል፣ ክንደይ ዝፈታተንዎም ህደሙ እናበሉ፣ ክንደይ ክንወስደኩም ኢና ዝብልዎም፣ ነዚ በዲሆም ይቃለሱ ነይሮም። ሕጂ ኣብ ትርፊ ግዜኦም ኪዱ ዙሩ፣ ዙርኩም ኣብቲ ከተማ ዜርኩም ምጹ ዝብሎም፣ ከይሃድሙኒ ፈሪሐ ኣይፈልጥን፣ ተሰኪፈ ኣይፈልጥን። ምክንያቱ ኩሎም ስለ ዝሪኦም ብወኒ ይቃለሱ። በቃ ኮለል ኢሎም ውዒሎም መጹ። በቃ ሓደ ሰብ ከይሃደመኒ፣ ሓደ ሰብ ዘይሃደመ የለን። ብምሉኦም ስርሖም ፈጺሞም ኣብ 2000፣ ኖ፣ 92 ብሓገዝ ናይ ነፈርቲ ናይ ሱዳን ብኣርባዕተ ሽፍቲ ኢልና ብሓሙሽተ ሽፍቲ ኣብ ቃኘው ኣቲና። ቃኘው ኣቲና። እወ። ድሕሪ ሸሞንተ ወርሒ ናይ ናጽነትና ኣቲና። ናው፣ እዚ ኩሉ ክትገብር ከለኻ ንስኻ ኣርባዕተ ግዜ ተወጊእካ ኣካለ ጽጉም ኢኻ ነርካ ንገዛእ ርእስኻ እውን፣ ሓቀይ ድየ? እወ። ስለዚ ምስዚ ኩሉ ጉድኣት እንከለካ ግን ህዝባዊ ግንባር ካብ እምነት ተላዕለ ናይ ግድን ክስራሕ ኣለካ፣ ሓላፍነት ኣለካ፣ ፍሉጥ ኢኻ ተባሂሉ ዓጢቕካ ስራኻ ተቓሊስካዮ፣ ወዲእካዮ ማለት እዩ። እወ። ብጣዕሚ ዓቢ ዓወት፣ ከም ዝገበርካ እየ ዝገልጸልካ ዘለኹ ኣነ። ምኽንያቱ ብዙሓት እወ። ገሌና ሽዑ ዝተጎዳእና፣ ዋእ፣ ኣኽለኒ ተጎዲኤ እንዲ ሓንሳእ ዝብል ኣይክሰኣንን እዩ። እዚ ዘይምባልካ ጥራይ ንዓይ ዝገርመኒ ዘሎ፣ ብጣዕሚ ሓቦኛ። ኣብ ቃኘው ኣቲኹም? እንታይ ይመስለካ? ኣነ ሕራይ፣ እወ፣ ቀጽል ደሓን። ቃኘው ኣቲና፣ ቃኘው እንተ ኣተና፣ ክገርመካ ኣነ እግረ መንገደይ ክብለካ፣ ማህረምቲ ኣብ 79 ዝተወጋእክዎ ቁስሊ ኣብ 25 ዓመተይ ቁስለይ ሓውየ። ኣብ 25 ዓመት ቁስለይ ሓውዩ። መሰረታዊ መጥባሕቲ ዝገበርክዎ ኣብ ሓሊበት እዩ። 2004 መሰረታዊ መጥባሕቲ ገይረ ዝኾነ ኣባል ሕክምና ምስ ቁስለይ ሓኪም ኮይነ ምስ ቁስለይ ድሕሪ ድረሲን ምውዳእና ነብሰይ ባዕለይ ድረሲን ገብረላይ ወይ ከዓ ሓደ ብጻየይ ይሕክመኒ ነይሩ። ብኸምዚ እየ ዝጋደል ነይረ። ምኽንያቱ እቲ ምርጫ ቃልሲ እዩ። ብዙሓት ከፊልካ፣ ብዙሓት ብጾት ምሳኻ ዝሕብሕቡኻ ዝነብሩ፣ ብዙሓት ዝኣልዩኻ ዝነብሩ፣ እንድሕር ከፊልካ ሲ ከመይ ጌርካ ኣመን ነፍሰይ ክውግን ኣይደልን እየ። መሪጸ እየ፣ በቃ ወሲነ። ስለዚ ቃልሲ እንድሕር ወሲነያ፣ ኣነ ብህይወተይ ክኣቱ ኣባይ ንዓይ ናጽነት ኣቋራጭ እያ። ዋላ ዝተኸፈለ ይከፈል እምበር፣ ኣነ ንዓይ ናጽነት ኣቋራጭ። ምኽንያቱ ኣነ ክወጽእ ብህይወተይ ክወጽእ ዝብል ሕልሚ ኣይነበረንን። ኮይኑ ግን ናጽነት ምስ መጸ እውን ንባዕለይ እዩ እምባ። ኣነ እንታይ ከም ኩታይ ክወጽእ እየ? እዛ ኩላ ብጾተይ ተሪፋስ ኣነ ንገዛይ ክኣቱ፣ ኣነ እዛ ኩላ ብጾት ገዲፈስ፣ ኣነ ነብሰይሲ ከዳዕ ድያ? ነብሰይሲ ጠሊማ ድያ? ኣነ ስለምንታይ ኣትየ? ይብል ነይረ ንባዕለይ፣ ነብሰይ ይሓታ ነይረ። እምባ። እዛ ኩላ ተሪፋሲ ኣነ ነብሰይ ኣባይ በጺሓስ ናጽነት ኮይና ክሳብ ከምዚ ይሓስብ ነይረ ንባዕለይ። ይገርመካ። ኦኬ፣ ሕጂ ኣብ ቃኘው ኣቲኻ ቁሩብተይ ብዛዕባ እቲ ናይ ኣካለ ስንኩላን ኣብ ቃኘው እኳ ኣነ እውን ከይደ ነይረ እየ ክሪኦም ዝበጽሖም ሰባት 95 ርእየ ነይረ። ቃኘው ኣትየ፣ ውዳእልካ እያ እቲ መደበይ። ቃኘው ኣትየ፣ ኣብ ቃኘው ኩሉ ኣሬንጅ ጌርና በቦቶም፣ ኣተሓሒዝናዮም፣ ኮታ ኣሬንጅ ጌርናዮ ኣብ ተዛነይ ምስ ኮነ ኣስመራ ንዓይ ዳርጋ ቀልጢፈ እያ ቀይሕ ሂባኒ። ኣብ ኣስመራ ነዊሕ ኣይጸናሕኩን። ኣብ 92 ዝኣተናሉ ነዊሕ ኣይጸናሕናን። ኩሉ ኣሬንጅ ዝገበርናዮ ቃኘው፣ ኩሎም ኣባላት ሕክምና ብረድዮ ኢና ንጽዋዕ ነርና መደብና። ብረድዮ ይጽዋዕ ነይሩ ኩሉ ኣባል ሕክምና። ኣነ ሕጂ፣ ወታደራዊ ሕክምና ዓሰብ በጺሑኒ። ህዝባዊ ሕክምና ኣብ ዓዲ ቀይሕ በጺሑኒ። ሕጂ ኣብ ክልቲኡ ተጸዊዐ። ሕጂ ኣብ ክልቲኡ ክኸይድ ኣይክእልን እየ። ኣብ ፖርትላንድ ነይረ፣ እንደገና ንዓሰብ ክኸይድ ኣይደልን እየ። ስዉእ ኢፍረም ወዲ ዕብዮ፣ ስዉእ ኢፍረም ወዲ ዕብዮ፣ መሳርሕተይ ዝነበረ ሰዓበት፣ ሕጂ ካብኡ ንኸይፍለ፣ ንስኻ ንዓሰብ ኢኻ ትኸይድ ይብለኒ። ኣይከይድን እየ። ፍጹም ኣይከይድን እየ። ኣበይ? መብሕካ ክትከይድ ኢኻ፣ ኣይከይድን ይብሎ። ተኸራኺርና፣ ደሓር ናብ ተኸስተ ባርያ ከይዱ። ተኸስተ ባርያ እቲ ናይ ሕክምና ኩሉ ሓላፊ ዝነበረ። ናብ ተኸስተ ባርያ ምስ ኣቕረበኒ ኣጸዊዕኒ፣ ምስ ሳልሳይና፣ "እንታይ ኢኻ ኣብርሃም፣ እንታይ ዝብለካ ዘሎ ኢፍረም ዕብዮ?" ኢሉኒ። ቅድሚ ምስውእ እዩ። ዋዕ፣ ኣነ ወታደራዊ ሕክምና ዓሰብ በጺሑኒ። ህዝባዊ ሕክምና ዓዲ ቀይሕ በጺሑኒ። እንተ ደኣ ክትምድቡ እንኮ ቆሪጽኩም ተኻፈሉኒ ኢለ። ንተኸስተ ባርያ ቆሪጽኩም መድቡኒ ኢለ። እምባዕ። ደሓር ንተኸስተ ባርያ ስንብድ፣ ኣነ ክገርመካ፣ ይሰምዕ ኣሎ፣ ሰምዑ ኣለዉ ኣባላትና። ሕጂ ተኸስተ ባርያ እንታይ እዩ ዘሎ ኢልዎ ኤፍሬም ወዲ ዕብዮ። ዋዕ፣ ከምዛ ዝብለካ እዩ፣ ንሶም ደልዮሞ፣ ጸዊዖሞ፣ ንሕና ከኣ ካባና ክፍለይ ዘለና፣ ንሕና ከኣ ጸዊዕና። ዋዕ። እሞ ከምዛ ዝብላ ዘሎ ቆሪጽኩም ተኻፈልዎ ኢልዎ። ሕጂ ንዓይ ተኸስተ ባርያ ቆራጽ ዘርቡ። ንዓስ ኪድ፣ ንዓስ ኪድ ኢሉኒ። ንስኻ ናብታ ዝመረጽካያ ኪድ ኢሉኒ። ኪድ ናብታ ዝመረጽካያ ኢሉኒ። በቃ ማዕዶ እየ ኢለዮ። ሕጂ ነዊሕ ስለ ዝጸናሕኩ ቅድሚ ምኻድካ ግን ሓደ ወርሒ ኪድ ናብ ስድራኻ ብጻሕ። ኪድ ካብዚ ሓደ ካልኣይ ሒዝካ ኪድ ኢሉኒ። ሓደ ወርሒ ኣዕሪፈ ንዓዲ ቀይሕ ከይደ። ዓዲ ቀይሕ፣ 92፣ 93 ሬፈረንደም እቲ ናይ ዜግነት፣ ካብ ኣስመራ ጥራይ እዮም ወጺኦም ናይ ሬፈረንደም ናይ ዜግነት ዝምዝግቡ ኣውራጃ ኣከለጉዛይ ብምልኦም ካብ ኣስመራ እዮም ወጺኦም። ኣብ ሓዋጽ እዮም ተኣኪቦም ነይሮም። ሕጂ ኣነ እየ ነታ ጉጅለ ሒዘያ ነይረ ሕክምና። ሕጂ እቶም ኣብ ሓዋጽ ዝነበሩ ናይ ዜግነት ኩሎም ናይ ኣስመራ ስለ ዝኾኑ ብኣብርሃም ሓዋጽ እዮም ዝፈልጡኒ። ሕጂ ኣብዚ ሚድያ እዚ ብምሉኦም ኣብ ዓለም ተበቲኖም ዘለዉ ኣብርሃም ሓዋጽ ዘይፈልጥ የለን። ኣብኣ ዝነበርና 800 እዮም ዝኾኑ። ነቲ ዞባ ብምሉኡ፣ ናይ ዜግነት ዘድምጹ ተኸፋፊሎም ባሒሎም፣ ኣብኣ ዝነበሩ ኣብርሃም ሓዋጽ እዮም ዝፈልጡኒ። ነታ ካላሽነይቲ ዘይተሰኣለላ የለን፣ ወዲ ኣስመራ ዘይተሰኣለላ የለን። እዞም እንታይ ዝነበሩ ብጣዕሚ ፍቱዋት እዮም ነይሮም። እታ ናይ ዜግነት ተወዲኣ፣ እታ ናይ ሪፈረንዱም ተወዲኣ፣ ደሓር ንዓዲ ቀይሕ ናብቲ ቦታይ ተመሊሰ። ዓዲ ቀይሕ እውን ኣብ 94 ከም ጠርናፊ ተባሂለ ንሆስፒታል ሰንዓፈ ከይደ። ኦኬ። ሆስፒታል ሰንዓፈ፣ ኣሎ። ያ፣ ሰምዓካ ኣለዋ፣ ናብ ኣጥጦ ክነብላ ኢና። ቀጽላ፣ ሳኒ ሰንዓፈ ወዳ እያ። ሆስፒታል ሰንዓፈ 94 ከይደ ክሳብ 95፣ ኣብ 95 ሰብ ኩላ ክትጣየስ ከላ ኣብርሃም ከኣኒ ንስኻ ስንኩል ኢኻ ንማይ ሓባር ኪድ ተባሂለ፣ ማይ ሓባር ኣይከይድን እየ ኢለ። ኣብዮም፣ ኣነ ሕጂ ሎም ከተሰንክሉኒ ኢለ ኣብዮም ናብ ኣስመራ መፂና ቤት ፅሕፈት። እሞ ሽዑ ኢና ንሕና ኢና ናይ ዞባታት ስንኩላን ጀሚርናዮ። ብሓበራይ ትኸይድና ከይድና ኢና። ዞባታት ናብ ዞባ እየ ዝኸይድ ኢለ። ሽዑ ናይ ዞባታት ቤት ፅሕፈት ናይ ስንኩላን ወፂኡ፣ ናይ ዞባ ደቡብ ኣብ መንደፈራ ናይ ስንኩላን ቤት ፅሕፈት ኮይኑ፣ ካብ ሰንዓፈ መንደፈራ፣ ካብ ማይምነ፣ ካብኡ ካብ ማይምነ መንደፈራ እዮም ስንኩላን መፅኦም ኣብቲ ቤት ፅሕፈት መንደፈራ ዘብሉ ኦኬ፣ ነይሮም። ኣብዚኣ ጠጠው ከብለካ እየ። ሓንሳእ ኣብዚኣ ጠጠው ክትብል ኢኻ፣ ምኽንያቱ እዚኣ ቁሩብ ንውሕ ዝበለ ሱር ዘላታ እንድያ እዛ ነገር እዚኣ ንኣትዋ ዘለና። ሕጂ ግን ከም ኣብርሃም መንጁስ መጠን ብክልቲኡ ሸነኽ ተቓሊስካ፣ ኣብ ህዝባዊ ግንባር እውን ኩናት ርኢኻ ነርካ ትኸውን ኢኻ፣ ወይ እቲ ዕጥቅታት ርኢኻ ኢኻ። ምስ ጀብሃ ከለኻን ምስ ህዝባዊ ግንባር ከለኻን ኮምፔር እንተገርካዮ፣ እቲ ሰውራ ወይ እቶም ተቓለስቲ ጀጋኑ ኣሕዋት ከመይ፣ እንታይ ፍልልይ ነይርዎ ይመስለካ? ፍልልይ እንታይ ይመስለካ? ፍልልይ፣ ዓብዪ ፍልልይ ዘለዎ። ኣብ ጀብሃ፣ እቲ ዝእዝዘካ ብዙሕ፣ ማለት፣ ማእከልነት ሓይሊ፣ ማእከልነት ጋንታ እዩ ምሳኻ። መርሓ ቦጠሎኒ ምሳኻ የለን። ብሓቂ ክዛረብ ኮይኑ፣ መርሓ ቦጠሎኒ ምሳኻ የለን። ሓደ ሓደ፣ ሓደ ሓደ ኣለዉ፣ የለውን ማለት ኣይኮንኩን። ግን መብዛሕትኡ ከምዚ እዩ። ሕጂ ፈጺምካ ሕተት ኢና ጀብሃ። ፈጺምካ ሕተት እዩ። ቅድሚ ኾኖስ ክትሓታ ኣይትኽእልን ኢኻ። ፈጺምካ ሕተት እዩ እዚ ናይ ጀብሃ። ሕጂ ጽሑፍታን፣ እቲ ትእዛዝን ናይ ጀብሃ ቁሩብ፣ ክብድ ይብል። ካልኣይ ነገር፣ እቲ ምትዕጽጻፍ ዝበሃል ኣብ ጀብሃ ኣይነበረን። እቲ ኮምፔር ዝገብር ዘሎ እቲ ምትዕጽጻፍ ዝበሃል፣ እንተ ከቢዱካ ክሳዕ ሓይሊ ኣይትረክብን። እንተ ደኣ ተሸጊርካ ቀልጢፍካ ፍታሕ ክትረክብ ከቢድ እዩ። ኣብ ህዝባዊ ግንባር ግን፣ ብኣንጻሩ ብህዝባዊ ግንባር ግን፣ እቶም ንስራሕ ዝመደቡኻ ምሳኻ ኣለዉ። እቶም ዓበይቲ ሓካይም ምሳኻ ኣለዉ። ኣብቲ ዝኾነ ስራሕ መደብ ትኣሊ ምሳኻ ኣለዉ። እንተ ደኣ ገለ ጸገም ኣቢላ ምትዕጽጻፍ ካልእ ተደራባሒ፣ በቃ ብኸምዚ ከምኡ ተሓቲትካ ከዓ ብቐጥታ ይምለሰካ። ከምዚ እቲ ፍልልይ እቲ ዓብዪ፣ ዓብዪ፣ ዓብዪ ፍልልይ ኣሎ። ኦኬ። ኣብርሃም ማንጁስ ካብ ክልተ ሰለስተ ግዜ ሕጂ ካብዛ ክትዘራባ ዝጸናሕካ መደብ ኣይምደብን እዩ፣ ኣይደልን እየ እዚ እንዳበልካ ትከራኸሮም ነይርካ። ንሕና ብንፈልጦ እዋ። ኣብ ህዝባዊ ግንባር ተበገስ እንድሕር ተባሂሉ ዶ መደብካ ክነግሩኻ፣ ተበገስ ተባሂልካ ኣበይ ዝብገስ እውን ኣይትብልን ኢኻ። ስቕ ኢልካ ኢኻ ትኸይድ ነይርካ። ስለምንታይ ሸሊሎም ሪኡኻ ነይሮም ንዓኻ? ንስኻ ኣነ ኣብዚ እየ ዝደሊ፣ ኣነ ኣብዚ ኣይደልን እየ ክትብል ከለኻ። እወ፣ እንታይ ዝመስለካ? ህዝባዊ ግንባር፣ እንታይ ብፍሉይ ዘይኮነሲ፣ ንሓደ ሰብ እንተ ደኣ ውፉይ ኮይኑ፣ ኣነ ኣብ ቅድሚ ብዙሓት እየ ዝዛረብ፣ ውፉይ እንተ ደኣ ኮይኑ፣ ወይ ናይ ልቡ እንድሕር ዝዛረብ ኣልዩ፣ ዕጣይ ብጣጣይ ዘይብል፣ ርእይ ዝኾነ ከምዚ ይሕሸኒ እንተኢሉ፣ የረድእዎ እዮም። የረድእዎ እዮም። ክልምንዎ ዘይኮነስ የረድእዎ እዮም። እንተ ደኣ፣ እምቢ ኢልካ፣ ስጉምቲ ከም ዝወሰደልካ፣ ከም መጠንቀቕታ ከም ዝመጸካ፣ እዚ ርዱእ እዩ። ግን ይሰምዑኻ እዮም። ይሰምዑኻ እዮም። ማለት ዜናቶም ክትሰምዖ ኣይትኽእልን ኢኻ። ይሰምዑኻ እዮም። ሕጂ ብኸምዚ እየ። ዋላ ኣብ ጀብሃ ከለኹ እኮ ኣነ፣ እምቢ ዝብለሉ ነይሩ። ኣብርሃም ሞንጆስ ደሓን ደሓን ከምዚ እንዲ፣ ከምዚ፣ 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 ከምዚ። ኣብ ጀብሃ ሕጂ መራሒ መስርዕ ምስ ኣወኽዎም እምቢ ኢለ ነቲ ማእከልነት ሓይሊ ንሱ፣ ሓመድ ስዒድ ባርካይ እምቢ ኢለ። ደሓር በታ ዝስምዓኒ ነጊሩኒ። በታ ትስምዓኒ ኣብ ቅድሚ ብጾተይ እዛረብ ዘለኹ። በቲ ሕጂ ኣርበጅ ስለ ዝነበርኩ፣ ነቲ ኣርበጅ ክስዋእ እዩ፣ ነቲ ኣርበጅ ሰለስተ ኣርባዕተ ተሰዊኦማ ዝፈልጥ፣ ካብ ሰለስተ ኣርባዕተ እየ ተረኪበያ፣ ኣነ ከዓ ምስኣ ክስዋእ እየ ዝብል። ሕጂ፣ እታ ኣርበጅ ብጣዕሚ እየ ዝኣልያ፣ ኣብዚኣ ዕልባት ኢሎምኒ ከዓ ኣብታ ዝበሉኒ እየ ዝዕልባ። ሕጂ ብኸምዚ ስለ ዝኣመኑኒ፣ ዝፈለጡኒ፣ ኣብ መጨረሻ እንታይ ኢሉኒ? ኣብርሃም ማንጁስ ኣብ ናይ ድሕሪ ናይ ጎልጅ፣ ድሕሪ ናይ ጎልጅ ኩሎም ሓለፍቲ ተሰዊኦም እዮም። እቶም ንፈትዎም ሲ ኣብ ጎልጅ ተኸፊሎም እዮም። ሕጂ እንታይ ይብለኒ? ኣብርሃም ማንጁስ መርሓ መሲሕ ኢኻ፣ ንስኻ መርሓ መሲሕ ኢኻ ኢሉ። ፍጹም ኣይከውንን ኢለ። ኣይከውንን ኢለ። ኣብ ቅድሚ ኣብርሃም ፋሲል፣ ኣብ ቅድሚ ኣብርሃም ፋሲል ሓኪም ያንዳይ ብጣዕሚ ፈታዊ እዩ። ዓርኩ ስውእ ወዲ ወልሂዳን እዩ። እንዲህ ኢለ ንሓመድ ስዒድ ባርካይ። ኣብ መጨረሻ እንታይ ኢሉ? ሓላፍነት ናይ ወዲ ወልሂዳን ሲ ምን ትስከመልካ ትደሊ ምስ በለኒ፣ በቃ ሓድሽ ተሰንቢደ፣ በዛ ካሻፋ ናይ ኣርበጂ ባእዘይ ሃሪመ በቃ። ብላይ ካረመኒ ዋላ ሓንቲ ገለ የለን። ሽዑ በቃ ሕራይ፣ ሕራይ ኢለ፣ ሕራይ ኢለ፣ ኣኸላ። ሕራይ ኢለ፣ በታ ትስምዓኒ ነገር ሕራይ ኢለ፣ በቃ። ሽዑ ወታደራዊ ናይ ስርዒታውን ሓለፍቲ ነይሩ፣ ኮርስ ኮርስ ከይደ፣ በዚ፣ ከምዚ እንዲ ይብል ነይረ። ኦኬ። ስለዚ እቲ ሕንቃቐ ናይ ሰውራ እየ ዝዛረበካ እዩ። ኣብ ሰውራ፣ ናይ ሕንቃቐ ናይ ሰውራ ከዓኒ፣ ክቱር ተወፋይነት፣ ክቱር ክኸይድ፣ ክቱር ክትዋኤ ስለ ዝብል፣ ሕጂ ከምዚ ምቁጽጻር ዘይኮነሲ፣ እቶም ዝነበሩ ሓለፍቲ እውን ደሓን ከምዚ ኢሎም የተባብዑኻ፣ በቲ ዝስምዓካ ገይሮም ይዛረቡኻ፣ ንስኻ ካብኡ ትወጽእን ኢኻ። ኦኬ። ብኸምዚ ማለት እየ እምበር፣ ህዝባዊ ግንባር እውን ዳርጋ ኮይኑ እዩ። ክቡራን ሰማዕትና፣ ፍሉይ ሰብ ኣይኮንኩን። ምስክርነት ብቓሉ ሓርበኛ ኣብርሃም ማንጁስ ኣብ ክልቲኦም ቦታ ተቓለሰ ሕጂ ዘዘንትወልና ጸኒሑ። ኣብ 95 በጺሕና ኣለና። ብዛዕባ ናይ ማይ ሓባር ሕቶ ከነቕርበሉ ኢና። ናይ ኣካለ ስንኩላን። ሕጂ ግን ንክልተ ሰለስተ ደቂቕ ዝኸውን ዕድል ሃቡኒ፣ ካብኡ ሕቶን ርእይቶን ናይ ህዝቢ ክኸውን እዩ። ናብዚ? ንህዝባዊ ግንባር ኣብ ሰለስተ ነጥብታት፣ እቲ ዕላማን ኣተሓሳስባን ክስረ ሓሳባዊ ዝነበረ እቲ ኣብ ሰለስተ ነጥቢ፣ ገለ ቀሪበ ኣለኹ። እቲ ራብዓይ ነጥቢ ግን፣ ደገ ዘሎ ህዝብን፣ ኣብ ውሽጢ ዘሎ ህዝብን እንታይ ክገብር ከም ዘለዎ ኣነ ክሳይ ኣለኒ፣ መተሓሳሰቢ ኣለኒ። ሕራይ፣ ግን ብናተይ መንገዲ እንዲኻ ትኸይድ፣ ኣብኡ ምስ በጻሕና እወ። ክትነግረና ኢኻ፣ ከተዘንትወልና ኢኻ። ሕጂ ግን ናይ ሕቶን ርእይቶን ሰዓት ስለ ዝኾነ፣ ሕቶን ርእይቶን መጀመርያ ንወድእ። 88.1 CKDU Voice of Eritrea፣ 88.1 ድምፂ ኤርትራ። ኣብርሃም ማንጁስ ነሎ ምሳና ናብዚ ቀሪቡ። ርእይትኡ ብዛዕባ compare and contrast ናይ ክልቲኤን ውድባት ኣዘንቲልና። ሕጂ እውን ብዛዕባ ህዝባዊ ግንባር ዘሎ ሓበሬታታት ክሕብረና እዩ። ህዝቢ ኤርትራ እንታይ ክገብር ከም ዘለዎ እውን ክዛረብ እዩ ይብል ኣሎ። እዚ ካብ ኮነ ንቁሩብተይ ደቃይቕ ዕድል ክበኩም እየ። ሕቶን ርእይቶን ክሳብ እዛ ሕጂ ተዛሪብዋ ዘሎ ቅድሚ ኣብ ናይ ማይ ሓባር ምእታውና እንተዘየሎ ድሕሪ 5 ደቂቕ ኣብ ናይ ማይ ሓባር ጉዳይ ክንኣቱ ኢና። ሄሎ፣ ተመሊስካ ኣብርሃም? ሰላም ኣለኹ፣ ሓንሳብ። ኣብርሃም ኣለኻ ዶ? ሄሎ። ኦኬ። ና፣ ዘለኻ ዶ? ኣነ ኣለኹ፣ ሰምዓኩም ኣለኹ ደኣ። ራይት፣ ኣብርሃም ማንጁስ ኣብ 95 በጺሕና። ዳርጋ ኩለን እተን ቦታታት ዝነበራ ናይ ኣካለ ጽጉማን በጺሕካየን። ኣብቲ ግዜ ንስኻ ዝነበርካሉ ግዜ ክኸውን ኣለዎ። ኣካለ ጽጉማን መሰልና ኣይተሓለወን ኢሎም ሰላማዊ ሰልፊ ገይሮም ንኣስመራ እንዳተበገዙ ከለዉ ብመሪሕነት ትእዛዝ ናይ ህዝባዊ ግንባር ብጠያይት ተረሽሾም ዝብል ወረ ነይሩ። ነዚ ከመይ ትሪኦ? ኣነ ከም ውልቀይ፣ ኣብኡ እኳ ኣይነበርኩን፣ ግን ኣነ ብከባቢ ኣብ ሰንዓፈ ነይረ፣ እቲ ክፍጸም ከሎ፣ ኣነ ቅኑዕ ኮይኑ ኣይረኣየንን ብሓፈሽኡ። ጌጋ እዩ ተፈጺሙ እየ ዝብል ኣነ። ናተይ ኣረኣእያ። እቲ ጌጋ ናይቲ ካብቲ ስርዓት ዲኻ ትብል ዘለኻ? እቲ ጌጋ ካብቶም ኣካለ ጽጉማን? እቶም፣ ኖ፣ ኖ፣ እቶም ነቲ ፍጻሜ ዝፈጸምዎ ጌጋ እዮም ገይሮም እየ ዝብል ኣነ። ሕራይ ከመይ? ኣብ ልዕሊ ሰብ ስንኩላንሲ ተኹሲ ቅትለትን፣ ኣብ ዝነበሮም ስንክልና ካልኣይ ከምዚ ከውርዱ ሲ ኣነ ንባዕለይ ኣብኡ ሕቶ ኣለኒ፣ ጽቡቕ ኣይኮነን እዩ ዝብል ኣነ። እንታይ እቲ መሰልና ኣይተሓለውን ዝብልሉ ነበሩ። እስኻ ኣብኡ ከም መሪሕነት ናይቶም ናይ ኣካለ ጽጉማት ኣብ ሰንዓፈ እንተነበርካ ዋላ ዝኾነ ቦታ እንተነበርካ ትሕቶ ሓደ እዩ ዝኸውን። ህዝባዊ ግንባር ንኣካለ ጽጉማን ከመይ ትሕዞም ነይራ? እቲ ኣብ መንጎኦም ምስሓብ ኣምፅኡ ኣብ ጥይት ምትኳስ ዘብፅሖም ከ እንታይ እዩ? ኣነ እኳ ትሕቶ ኣብቲ ንሶም ኣብቲ ናይ ማሕበር ዝነበሩ እንታይ ትሕትዎም ኣነ ብዙሕ ብንፁር እዚ ክብል ኣይክእልን እየ። ምክንያቱ ኣይነበርክዎን። እቲ ሕቶ ከዓ፣ ናይቲ ማዓስከራዊ ሕቶ ድዩ ዋላ ውድባዊ ሕቶ ድዩ? ኣነ ዝያዳ ዝፈልጣ ጉዳይ የብለይን ኣነ ብንፁር። ኣብቲ ንስኻ ዝነበርካዮ ኸ ንኣካለ ጽጉማን ብትኽክል ብጽቡቕ ዶ ተሓዙ ነይሮም? እዋ፣ እንታይ እሞ እቲ ስንኩል እንታይ ዝብለካ፣ እቲ ሃገር ብሓፈሽኡ፣ እቲ ሃገር እንተ ደኣ ዘይረሃወት ስንኩል ብፍሉይ፣ ሓለፋ ዘልየሉ ብዓቕሞም ከምቲ ክነብሮ ዝኽእሉ፣ ይግበረሎም ነይሩ። ግን ብፍሉይ ከምዚ ገለስ ኣነ ስምዒ ብዙሕ ኣይጽበን እዩ። ንስኻ እውን፣ ከም ኣካለ ጽጉም መሰንሲ ሓለፋ ካብቲ ካልእ ህዝቢ ክግበረለይ ኣይጽበየን ኢኻ ትብል ዘለኻ? እዋ፣ እንታይ ትገብረለይ? ኣነ ክግበረለይ ኢለ ተጸብየ እውን ኣይፈልጥን። ዋላ ሓንቲ ካብቶም ሰለስተ ኣርባዕተ ደቆም ዝኸፈሉ፣ ንሕና ብደውና ንነፍስና ከነብል፣ እዚ ንባዕሉ ነዚ እንዳረኣኻሲ ሓለፋ ብዙሕ ኣይትደልን ኢኻ። ኣነ ከምኡ ይስማዓኒ። እወ፣ ግን፣ እቶም ኣካለ ጽጉማን እኮ ቆልዓን ሰበይትን ክህልዎም ይኽእሉ እዮም ኣብ ከተማ። እቲ ሓለፋ ክወሃቦም ኣለዎ ዝበሃል እንታይ እዩ? ሰሪሖም ወፊሮም ክኣትዉ ዘይክእሉ ብምዃኖም፣ ቤተሰባት ከዓ ኣብኡ ቆልዓን ሰበይትን ስለ ዘለዎም፣ ድሕሪ ነዊሕ ዓመታት መጺኦም ቤተሰብ እውን ኣብ ድኽነት ክጸንሖ ከሎ እሞ ንሳቶም ከዓ፣ ኢዶም ተኣሲሩ ክገብሩ ዘይክእሉ ደረጃ ምስ በጽሐ እዩ እቲ ቁሩብ ሓለፋ ካብቲ ካልእ ሰብ ክወሃቦም ኣለዎ ዝብል ኣረኣእያ ዘለና። ከመይ ትሪኣ ነዚኣ ንስኻ? እወ፣ ንሶም ብሓፈሽኡ ሲ፣ በቲ ውድብ እዮም፣ በቲ መንግስቲ እዮም ዝእለዩ ዘለዉ። ብሓፈሽኡ በቲ ዝእለዩ ዘለዉ። እቶም ሓንቲ ከይረኸቡ ዝተጣየሱ፣ እቶም ሓንቲ ከይተብሎም ፋሕ ዝበሉ ዳ ቁሩብ፣ ኣብዚ ስክፍታ ዘሎ ዘይተገበረሎም ኢለ ንባዕለይ ዝሓስብ እምበር፣ እቶም ኣብ ትሕቲ እንዳ ስንኩላን ወይ ኣብ ትሕቲ መንግስቲ ዘለዎ፣ ከም ሰቦም ሓገዝ ይግበረሎም እዩ። ብደገ፣ ሓገዝ ኣቶም ንዕኦም ንመጾም እዩ። ህዝቢ እውን እንዳ ስንኩላን ኢሉ ካብ ዞባታት መጺኡ ሓገዝ ይገብረሎም፣ መጺኡ የዘናግዖም። ኣነ ከምዚ ኣብኡ ስለ ዝነበርኩ ኣነ ከምዚ ይፈልጥ ኣለይ። እዚ ትቐድም እዩ። ስለ ዘላ ሓቂ ዘይነበረ ኣይኮነን። ድሕረታ ናይ ብጥይት ምርሽራሽ ግን እታ ነገር ኩላ ተለወጠት ትመስል። ብዙሕ ዝተለወጠ የለን። ሓንቲ ዝተለወጠ የለን። ዝተለወጠ የለን። ኩሉ ሓደ እዩ ዘሎ። እቶም ኣብ ማሕበር ጸገም ዝረኸቦም፣ ክጓዓዙ ከለዉ ጸገም ዝረኸቦም ንሳ ብዓባያ ግን ብድሕሪኡ ከም መቕጻዕቲ ፍሉይ ነገራት ኣብ ልዕሊኦም ከምዚ ምኽልካል ምእጋድ፣ ዋላ ሓንቲ የለን፣ ዝጋነን ኣይኮነን። ኦኬ። እምበኣር ሕጂ ቀድም ኣቢልካ ህዝባዊ ሓይልታት ህዝባዊ ግንባር ኣብ ሰለስተ ቦታ ክኸፍሎ እየ ኢልካኒ ነይርካ። ሓቀይ ድየ? እዋ። ስለዚ ነዚአን ሓፂር ኣቢልካ እታ ቀዳመይቲ እንታይ እያ ትገብራ ዘረባ ደሊኻ ዘለኻ? እዋ፣ ከም ዝበልካ እንድየ። ኖ፣ በብሓደ ንገረኒ። እተን ኣርእስቲ ንገረኒ መጀመርያ። ኣራይ፣ ህዝባዊ ግንባር ሓርነት ማለት ካብ ህዝቢ ኤርትራ ዝወፀ እዩ። ኣብ ኣመራርሓኦም ድማ ካብ ዝለዓለ ሓላፊ ክሳብ ተራ ሓላፊ፣ ኣብ ሓደ ሓባ ዝተገመሉ ክኾኑ ከለዉ፣ ዝዓበየ መሳርሒ ናቶም ድማ ነቐፌታ ርእሰ ነቐፌታ እያ። ነቐፌታ ርእሰ ነቐፌታ ኣብ ህዝባዊ ግንባር ልክዕ ከም ካራን መብረድን እዩ። ከም ካራን መብረድን እናተጠቐሙ እዮም መፂኦም። ኩሎም ብሓደ ህርመት እዮም ዝብገሱ። ካብ ህዝባዊ ሓይልታት ናብ ህዝባዊ ግንባር፣ ካብ ህዝባዊ ግንባር ናብ መንግስቲ ኤርትራ ዝተሰጋገሩ እዮም። እዚኣ እታ ካልኣይቲ እያ። እታ ቀዳመይቲ እያ እዚኣ። ሕራይ። ቀጽል። እታ ካልኣይቲ ከም ዝበልካ? እወ። እዚኣ ወዲእኻ ዲኻ እዛ ቀዳመይቲ ሳያ? እታ ካልኣ? እ? እታ ቀዳመይቲ ወዲእኻ ዲኻ? እወ፣ እዚኣ። ኦኬ፣ እታ ካልኣይቲ እምበኣር ንእቶ። ህዝባዊ ግንባር ክብገሱ ከለዉ እምነ መሰረት ኣንቢሮም እዮም ተበጊሶም። ብውሑድ ክሳራ ዝዓበየ ዓወት፣ ዘመዝገብዎ ዓወት ከኣ ዝዓቀቡ እዮም መጺኦም። ነቲ ውድብ ኣደልዲሎሞ። ብሄራት ኤርትራ ብስሩዕ ዝኾነ ውደባ ጠርኒፎሞ። ብኸምዚ መግዛእቲ ኢትዮጵያ ካብ ስሩ ዝመንቆርዎ እዮም። ስለዚ ሕጂ እውን ካብ ሕልሞም ዘይተበራበሩ ኣምሓራን ተረፍ መረፍ እዞም ናይ ቀናኣት ሓሳዳት ተጋሩን እንዳተኸላኸሉ ሃገሮም ህዝቦምን ይመርሑ ኣለዉ። ምረው። ስለዚ ህዝባዊ ግንባር ማለት ኣብዚኣ ከስምረላ እየ። ህዝባዊ ግንባር ማለት ኣብ ነፍሲ ወከፍ ስድራ፣ ህዝባዊ ግንባር ማለት ኣብ ነፍሲ ወከፍ ስድራ ቤት ዝኣተዉ እዮም። ዝኣተዉ ክኾኑ ከለዉ ብዝተበተነ ድምፂ ኣይከናወኑን። ፊት ንፊት እዮም ዝገጥሙ። እዚኣ እታ ካልኣይቲ እያ። እታ ሳልሰይቲ ቀጽል። እወ። እወ። ንኣብነት ኣብ 1989 ኣቢሉ ንደርጊ ቅድሚ ናጽነት ኣብ መኣዲ ዘተ ኣብ ኣትላንታ ብመንጎኝነት ኣሜሪካ ከም ዝቐርብ ገይሮም ነይሮም። ግን መግዛእቲ ደርጊ ንናጽነት ኤርትራ ስለ ዝሓንገደ ህዝባዊ ግንባር ደምሳስ መጥቃዕቲ ወሲኑ። ስለምንታይ? ዓቕሚ ሰራዊቱን ህዝቡን ተኣማሚኑ ንጸላኢ ኣብ 1991 ናጽነት ኣምጺኦም። በዚ እውን ደው ኣይበለን። ኣብ 1993 ረፈረንደም ኣዊጆም። ህዝቢ ኤርትራ ክሕተት ብናይ ዓለም ተዓዘብቲ 99.8 እወ ናጽነት ኣድሚጹ። ሃገራዊት ባንዴራ ኣብ ውድብ ሕቡራት ሃገራት ኣንበልቢላ። ስለዚ ህዝቢ ኤርትራ ሃገሩ ወኒኑ። እዚኣ እታ ሳልሰይቲ እያ። እታ ራብዓይቲ እታ ቁሩብ መተሓሳሰቢ ዘላታ እያ። ሕራይ። ራብዓይቲ ቀጽል በል ደሓን። ሕራይ። ኣነ ዝብል ኣተሓሳስባ እዩ። ኣነሲ ህዝቢ ኤርትራ ኣብ ደገ ዘለና ውሽጢ ዘለና ጽቡቕ ገይረ ስለ ዝተዓዘብክዎ፣ እዛ ሃገር ከ ብኸመይ ክትከይድ ኣለዋ ንዝብል ኣተሓሳስባ ናተይ እዩ። ራብዓይ ነጥቢ፣ ስለምንታይ ዳውን ዳውን ንህዝብና ንሃሲ? ሕጂ እውን ንሰላምን ንፍትሕን ንሃገርን ህዝብን ስለምንታይ ዳውን ዳውን ንህዝብና ንሃሲ? ክልተ ወይ ሰለስተ ፓርቲ ተጠርኒፍካ ወይ ተወዲብካ ማዕጾ ህዝባዊ ግንባር ምኹሕኳሕ እዩ። ምኽንያቱ ህዝባዊ ግንባር ንባዕሉ ከምኡ ሓደ ሓያል ሰልፊ ይደሊ ኣሎ። ከምኡ ሓያል ሰልፊ ይደሊ ኣሎ። ግን የለን። ግን የለን። ኣብ ደገ ወጺኻ ንህዝቢ ምግድሳል፣ ንህዝብኻ ኣብ ሃይማኖት፣ ኣብ ዓሌት መጺኻ ምትህልላኽ፣ ብኸምዚ ለውጢ ክመጽእ በፍጹም ዘበት እዩ። ንለውጢ ሓድነት፣ ንለውጢ ተወፋይነት፣ ንለውጢ ትብዓት፣ ንለውጢ ጽንዓት ይሓተና። እዚኣ ከስምራ ነበር። ትሩ፣ ንለውጢ ኩሉ የድልየና እዩ። ስሉ ዘለኻ እውን ኣብ ቦትኡ ዘሎ እዩ። ሓደ ሓደ ነገራት ብዛዕባ ትግራዎት ኢልካ ኣልዒልካ ነርካ መስለኒ። ኣብታ ካልኣይቲ፣ ኣብታ ሳልሰይቲ ሕቶ። ንምሳሌ፣ ምስ ንትግራዎት ናብ ሜዳ ኤርትራ ዘፋለጦም፣ ንትግራዎት ኣብ ሜዳ ኤርትራ ዘፋለጦም ህዝባዊ ግንባር ምዃኑ ኣይትርስዕን ትኸውን። ብድሕሪኡ እውን ሓቢሮም ንጀብሃ ደፊኦም ኣውፂኦም ነፃነት ኤርትራ ከዓ ብሓባር ከም ዘምፅኡ ትዝክር ትኸውን። እዚ ኩሉ ምስ ኮነ ባድመ ብዝብል ጦስ ኣብ ነድሕዶም ዘይምስማዕ ኩነታት እዮም ስጋዕ 20,000 ዝኸውን መንእሰይ ጠፊኡ። ስለምንታይ ይመስለካ? እዛ ህዝባዊ ግንባር ከም ትብሎ ዘለኻ ተሪርን፣ ሰራዊቱን ዝኣምንን እንተ ደኣ ኮይኑ እሞ ንኤርትራ ነፃነት ከዓ ኣምፂኡ ከብቅዕ ሓደ ነቲ ሕጂ መሰሓቢ ኮይኑ ዘሎ ዶብ ጦስ ዝገበርዋ ክኣትዉ ከለዉ ረጊፆማ ሓሊፎም ተመሊሶም ዶብና ኢሎም ክሕንጥጡ፣ ብዶብና ከምዚ ኮይንና ኢልና ውግእ ክኣትዉ ናይ ምሕንጣጥ ዘይኮነ ንዓይ ከይገረመኒ ይተረፈን። ስለዚ ሲ ብኸመይ ትሪኦ ንስኻ እዚ ናይዚአን ክልቲአን ኢትዮጵያን፣ ኣሚን፣ ኢትዮጵያ፣ ትግራይን፣ ኤርትራን ግርጭት ናይ ባድመ ዝተላዕለ? እወ፣ እንታይ ይመስለካ፣ እዚ ኣብ ፖለቲካዊ ዕምቆት እንተ ደኣ ኣቲኻ ሕጂ፣ ናይ ክልቲኦም እቲ መተኣሳሰሪኦም ንዞባ ክሃርሙ፣ ኣብኡ ስለ ዝነበርኩ ሓደ ፖለቲካዊ ዕላማ እዩ። ተቃውሞ ዝበሃል እኮ ህዝባዊ ግንባር ካብ ከብዲ፣ ተሓኤ እያ ወፂኣ። ከምዚ ትርቢት ካብ ከብዲ እዚኣ ወፂኣ፣ ሕቖ እዚኣ፣ ሓኺኻ ንምድሪ ተቃጥል፣ ዋላ ንነብሳ እውን ተቃጥላ። ተቃውሞ ዝበሃል፣ ተቃውሞ እንዳበርትዐ፣ እንዳበርትዐ ኣብቲ ዝለዓለ ደረጃ በፂሑ ንባዕሉ ይቆፃፀሮ እዩ። ተቃውሞ እዩ ዝበሃል ከምዚ ዞባ ንባዕላ ኣብ ውሽጣ ብሎኮ ስለ ዝገበረት፣ ተቃዋማይ ካብ ኣብ ውሽጣ ፈጢራ ንባዕላ ዓንያ። ሕጂ ህዝባዊ ግንባር ተቃውሞ ናይ ጀብሃ ወፂኡ ንባዕሉ እታ መሬት ተቆፃፂርዋ፣ እቶም ዕላማኦም፣ ካብ እምነ መሰረት ተበጊሶም ወዲኦሞ። ሕጂ ምስ ወያነ እውን፣ ንወያነ፣ ከም መሳርሒ እዮም ተጠቒሞምሎም። ከም መሳርሒ ተጠቒሞምሎም። እቲ ቦታ ንግዜ ሒዞሞ ጸኒሖም። ወያነ እውን ንባዕሎም፣ ናይ ባዕሎም ተንኮል ሒዞም ኣብ ውሽጦም ንኤርትራ ከም ሓንቲ ዓቕሚ ዘይብላ፣ ምስ ህዝባዊ ግንባር ድሌቶም ክሳብ ዘማልኡ፣ ንሶም እውን ኣጥቂጦም እዮም ዝጓዓዙ ነይሮም። ምኽንያቱ ነዚ ዓሰብሲ የእትዮም ካብ ኢትዮጵያ ክንፀሩ ዝብል ትንቢት ነይርዎም እዩ፣ ራእይ ነይርዎም እዩ። ነዚ ኢትዮጵያ ኣብ ህዝቢ ኤርትራ ኣስዒሮም ትግራይ ንባዕላ ሓንቲ ወደብ ሒዞም ክፍለዩ ዝብል ሕልሚ ነይርዎም ትግራይ። ሕጂ ህዝባዊ ግንባር ክጥቀመሎም ኢላ ነቲ መግዛእቲ ንክዓኑ ተጠቒማትሎም እያ። ተጠቒማትሎም፣ ብግብሪ ከዓ ተጠቒማትሎም እያ። ወያነ ግን ጋብል ሕልሚ ነይርዎም። ሓደ ንሶም ክድልድሉ፣ ካልኣይ ነገር ስልጣን ኣብ ኢትዮጵያ ሒዞም ንህዝቢ ኢትዮጵያ፣ ንህዝቢ ኤርትራ ወንጂሎም ባሕሪ ንሓንቲ ዓሰብ ሒዞም ትግራይ ተጋድሎ ሓርነት ኤርትራ እኮ እዮም ተበጊሶም። ተጋድሎ ሓርነት ወያነ ሓርነት ትግራይ፣ ንትግራይ ጥራይ እዮም እኮ ወፂኦም። ህዝባዊ ግንባር እያ ኣብቲ ቦታ ኣትያቶም እምበር ወያነ እኮ ተጋድሎ ሓርነት ወያነ ሓርነት ትግራይ ንትግራይ ጥራይ እዮም ወፂኦም። ግን ብህዝባዊ ግንባር ምትዕፅፃፍ ንመላእ ኢትዮጵያ ኣልሒሞሞም ከም ዝጥቀሙሎም ገይሮም ህዝባዊ ግንባር ተጠቒማትሎም ናፅነት ኣቀላጢፋቶ እንደገና ንትግራይ እውን፣ ቦታ ሒዛቶም ቦታ ምስ ኣትሓዝዎም ግን ወያነ ጠሊሞም እዮም። ንህዝቢ ኢትዮጵያ ብጌጋ ኣረዲኦም ንህዝቢ ኤርትራ ጨፍሊቖም ንዓሰብ ክሕዙ፣ ንዓሰብ ሒዞም ከዓ ካብ ኢትዮጵያ ከዓ ክፍለዩ መደብ ነይርዎም። ግን ተፈጢራቶም፣ ተፈጢራቶም። ብከምዚ እታ ባድመ መሳበቢ እምበር ባድመ ደኣ ከይተ ጠሚያ እኮ ንዓና እዩ መሪሕና። እቲ ዘገርመካ እቲ ነገር እንታይ ኣሎ መሲልካ? ህዝባዊ ግንባር ኣብ ሓንጎልና ኣስፊራህልና እያ። እዚ ሕጂ ጽልኢ ኣሎ ንብሎ ዘለና ምስኦም ወያነ፣ ኣይ፣ ሰማዕተ ኣለኹም። እዚ ሕጂ ጽልኢ ኣለና ምስ ወያነ ዝብልዎ መሊሶም ዘቀያየሙና ዘለዉ፣ ህዝባዊ ግንባር ኣብ ሓንጎል ከ እንታይ ኣስፊራ ነይራ መሲልካ? ኣብ ሓንጎል ወዲ ሰብ ወያነ ናይ ደም ኣሕዋትና እዮም። እዚኣ ናታቶም ዘረባ እያ ነይራ። ትጋገዩ ኣለኹም ዝብሎም ሰብ ተተረኺቦም ከዓ፣ ያ፣ እንታይ ትፈልጥ እሳ? ወያነ እዚኦም ኣሕዋትና እዮም፣ ናይ ደም ኣሕዋትና እዮም፣ ምሳና ኮይኖም ህይወቶም ተሰውኡ እዮም ዝብል ነይሩ። ሕጂ ግልብጥ ኢልካ ወያነ ጸላእትና እዮም ኣብ ምባል በጺሕና። ሕጂ እውን እንተኾነ በቲ ሓደ ምስ ኢትዮጵያ መንግስቲ ናይ ኣምሓራ፣ ኣብይ እንዳተዘራረብና ካላ ብሕሞራ ከዓ ነቲ ናይ ትግራይ ተገንፀላይ እውን ንዘራረብ ኣለና። ከመይ ትሪኦ እዚ ኩሉ ሕጂ ንስኻ ነዚ? እወ፣ እንታይ ይመስለካ፣ ወያነ ፈፂሞም ልቦም ሓሪኦም እንድዮም። ንሕና እንተ ደኣ ኣሕዋቶም ኮይኖም፣ ልክዕ ክዛረበካ ተኾይነ፣ ወያነ፣ ሓለፍቲ ናይ ወያነ ንኤርትራውያን ከም ኣሕዋቶም እንተ ደኣ ዘፍቅርዎም ኮይኖም፣ ከም ኣሕዋቶም ከም ጎኖም እንተ ደኣ ዝኣምኑ ኮይኖም፣ እታ ዝበፅሓትና መሬት እንከተረክቡና፣ ንስኹም ምሳኹም ደም የብልና፣ ቀል የብልና፣ እዚኦም ተረክቡና እሞ ናይ ሓባር ፀላእና ከዓ ኮይና ብሓባር ንቃለስ። ኣብዚኣ ሓንሳእ እታ ዘረባይ ኣይተረዳእትካን ዘላ። ኣይተረዳእትካን እታ ዘረባይ። እቶም ናይ ደም ኣሕዋትና እዮም ንብል ዘለና፣ ንሕና ኢና። ህዝባዊ ግንባር እያ ንህዝቢ ከምኡ ኢላ ትእምን ነይራ። ንሕና መብዛሕትና ምስ ትግራይ፣ ብትግራይ ተሓቢሩ ዝመፀ ነፃነት፣ ፍርቂ ነፃነት እዩ፣ ፅባሕ ንግሆ ክሕድኹም እዮም ክንብሎም ከለና፣ እንታይ ትፈልጡ ንስኻትኩም፣ እዚኦም ናይ ደም ኣሕዋትና እዮም እንዳበሉ ንዓና ኣፍ ኣፍና ትሕዙና ነይሮም። ነዚ እየ ዝሓተካ ዘለኹ፣ ኣነ ከመይ ትሪኦ? ሕጂ ተመሊሶም ወያነ ፀላእትና እያ ክብሉ ከለዉ ከመይ ትሪኦ? ኣነ እኳ እዚኣ ኣይቅበላን እየ። ናይ ደም ኣሕዋትና ኢሎም እዛ ኣበሃህላ እዚኣ ኣነ ኣይቅበላን እየ። ከምኡ እውን ኣነ ትፅቢት ኣይነበረንን። ኣብ ኣፈይ ዝበሉኒ እየ ኣነ ዝነግረካ ዘለኹ እዚ ሕጂ። ንዓይ ዝበሉኒ እየ ካብቶም መራሕቲ ዝነግረካ ዘለኹ። ንዓኻ ኢሎምኻ ይኾኑ፣ ግን ኣነ ከምዚ ዓይነት ተረድኦ ኣይነበረንን ኣነ። ኦኬ። ተረድኦ ዝነበረካ ናይ ሓቢርካ ብሓንሳእ ነፃ ንምውፃእ እዩ። እወ። ናው፣ እዚ እንድሕር ኮይኑ ተረድእኻ፣ ንሕና ኣቦታትና፣ ኣቦሓጎታትና፣ ዋላ ው ጥልያን እውን እንተኾነ ዝሓንጠጦ ወደብ ነይሩና፣ ዶብ ነይሩና። ንሕና ኤርትራ ነፃ ምስ ኣውፃእና እቲ ዶብና ፍሉጥ እዩ ነይሩ። መሬት ምላሽ ኢሎም ኣቦታትናን ኣቦሓጎታትናን ተዋግኡሉ እዩ። ጥልያን እውን ስእሊ ስኢሉ ዘቕረቦ እዩ ነይሩ። 30 ዓመት ተቓሊስና ንወያነ ኣብ ሕቖና ሓንጊርና ዶብና ከይሓንጠጥና ናህና ናይ ከቢድ ሰራዊት ኣብ ኤርትራ ንክልተ፣ ኣብ ኢትዮጵያ ንክልተ ሰለስተ ዓመት ኮፍ ከም ዝብሉ ጌርናዮም። ስለምንታይ መስለካ ሽዑ እቱ ምስ በልና ንሕና ምስ ሓይልና ከለና ኤርትራውያን ትኽል ትኽል ኣቢልና ዕንጨይቲ እዚኣ እያ ናህና ዶብ፣ ካብዚ ግን ከም ኣሕዋትና መጠን ምሳኹም እንተሓባርኩም ንሕግዘኩም ስርዓት መንግስቲ ኢኹም ትሰርዑ ዘይበልናዮም ረጊጽናዮ ዝሓለፍና ተመሊስና ድሕሪ 7 ዓመት ዶብና እተሓንጠጥ እዚ ናህና ኢልና ባድመ ሰሓቦ ክተቶ ነምጽእ። ጌጋ ዝገበርና ዶ መስለካ? እቲ እቶም ኮና እቲ ሳይንቶስ ነይርዎ ማለት ታዲ? እወ። ንዑ እኮ እዩ ተቓልሲ ነይሩ። ተቓልሲ እኮ ነምሓራይ ምውፃእ ኣይኮነን። ተቓልሲ ዝነበረ ዶብና ምፍላጥ እዩ። ወደብና ምፍላጥ እዩ። ካልእ ኣይኮነን ነይሩ ትርጉሙ። ኣውፂእናዮ ነቲ ፀላኢ ኣብ ሃገርና ጠጠው ንኽብል። እዚ ነይሩ ተቓልሲ ናህና። እወ፣ እንታይ ዝመስለካ፣ እቲ ዶብና እኮ ዋላ ቅድሚ ቃልሲ ይኹን ድሕሪ ቃልሲ እውን እኮ እቲ ዶብና እቲ መግዛእታዊ ዶብ ዝተወሰነ እዩ። ብመግዛእታዊ ዶብ ኢና ንኣምን። ንሕና ቀደም ኤርትራ፣ ብባህሊ፣ በቲ ሕብረተሰብና ባዕላቶም ብኸምዚ ከምዚ እዩ እምበር፣ እቲ ቀንዲ ወሳኒ መግዛእታዊ ዶብ ካርታ ናይ ዓለም እቲ ቀንዲ መርትዖ ንዓና ዝገድሰና። ሕጂ እዘን መግዛእታዊ ዓለም ካብ ክንደይ ካብ ቦታ ጥልያን ካበይ ናበይ ትገዝእ ነይራ፣ ኤርትራ ብኸመይ ከፊላታ፣ ብኸመይ ዝብላ እቲ ዶኩሜንት ወፂኡ እምበር ቅድሚኡ፣ ኤርትራ እቲ ካርታ ኣይሓዘተን ነይራ። ካልኣይ ኢትዮጵያ እውን ንባዕላ ካርታ ኣይሓዘተን ነይራ። ኢትዮጵያ፣ ካልእ ዘይመሬቶም፣ ወያነ ዘይመሬቶም ይጥምቱ ነይሮም። ግን እቲ ካርታ ናይ ዓለም እቲ ወግዓዊ ሕጋዊ ካርታ መፂኡ ንክልቲኤን ተዋሂቡ፣ ብድሕሪኡ እቶም ከዓ ድዩ ምስምማዕ ከዓ መፂኡ። ኣብዚኣ ጠጠው ከብለካ፣ ቁሩብ ስሒትካኒ ኣለኻ። ካርታ ንክልቲኤን ዝወሃብ ካርታ የለን። ንሕና መሬትና ንፈልጥ ኢና፣ ዶብና ንፈልጥ ኢና። ጤልያን ሓንፂ ስእሊ ደኣ ገይሩሉ እምበር፣ እዚ ትብሎ ዘለኻ ኣቦታትና ብምስሊ እዮም ስቕ ኢሎም ዝቃለሱ ነይሮም። ኣቦታትና እኮ ንሓደ 3000 ምስ ኢትዮጵያ ተዋጊኦም እዮም። ንኢትዮጵያ ገዝእዋ ነይሮም እዮም፣ ኢትዮጵያ እውን ትገዝኦም ነይራ እያ። ርዳእ ኣለኻ ኣባህላይ? ግን እታ ዶብቲ እያ ሕጂ ንምሳሌ፣ ቀላል ምሳሌ ክህበካ እንተ ደኣ ኮይነ፣ ጤልያን ንመነሊክ፣ መነሊክ ንጤልያን ምስ ሰዓሮ ኣብታ ዶብ ናህና ምስ በጽሐ ጠጠው ኢሉ፣ ዘይሃገሩ ምዃና ስለ ዝፈልጥ ዝነበረ። ንሕና ኸ እየ ዝብለካ ዘለኹ ኣነ ሕጂ፣ ኣብታ ምኒልክ ጠጠው ዝበለና ዶብ፣ እሱ እኳ ዝፈለጦ ጸላኢ ከሎ ጠጠው ዝበለሉ፣ ኣብታ ዶብና ጥልያን እዚኣ ኢሉ ዝሰኣላ ኣብኣ ጠጠው ኢልና ዕንጨይቲ ዘይተኸልና ስለምንታይ? 7 ዓመት ጸኒሕና ሽዑ ኣብ ውግእ ተመሊስና ንኣቱ ድሕሪ ነጻነት እየ ዝብል ዘለኹ ኣነ። ክትምልሳ ተዘይክኢልካ ደሓን ኣይምልሶን እየ እንተበልክ፣ ናይ ግድን ኩሉ ክትምልሶ ኣይኮነን ኣብርሃም ሓወይ። እቲ ኩነታት እየ ኣነ ዘብርሃልካ ዘለኹ እምበር። እፈልጥ እየ፣ እዚ እስኻ ወታደራዊ ኢኻ ነይርካ፣ ፖለቲካዊ ካሊእ እቲ ጉዳያቱ ማለት እየ። ሕጂ ደሓን፣ ብጣዕሚ ጽቡቕ ተመክሮ፣ ጽቡቕ ኣስተምህሮታት ትህበና ዘለኻ። ካብዚ ናበይ ሕጂ፣ ናበይ ኬድካ ብድሕሪኡ? ስጋዕ መዓስ ጸኒሕካ? ማለት ካብቲ መስርዓት ዝነበርካዮ ናይ፣ ኣነ ክሳብ 99 መጨረሻ ተጣይሰ፣ 99 ተጣይሰ፣ ኣብ በለዛ ከይደ ናይ ሓርበኛ ሒዘ ወፂአ፣ ውልቃዊ መነባብሮይ፣ ውልቃዊ ህይወተይ ይመርሕ ነይረ። ኦኬ። ኣብኣ ሓንሳእ ምስኣ ትማላእ ተጣየሰ ኢልካ እሞ ዝረብሕ መጣየሲ ሂቦምኻ፣ ዕጉብ ዲኻ በቲ መጣየሲ ዝተዋህበካ? ዋ፣ ከም ሰበይ 10,000፣ ከም ሰበይ 10,000 ወሲደ። ኣነ እንታይ ከም ሓላፊ ክወስዳ እሞ፣ ከም ሰበይ 10,000 ወሲደ፣ በተን 10,000 ኣብ ናይ ግለ ፋርማሲ ተቆፂረ ዝሰርሕ ነይረ። ሓደ፣ እንደገና ሓደ ሰብ ዋና ስለ ዝኸፈተ ፋርማሲ ሓዘለይ ኢሉኒ፣ ባዕለይ ነቲ ፋርማሲ ይቆፃፀረሉ፣ ብኸምዚ ከዓ ህይወተይ ይመርሕ ነይረ። ኣብኡ ሽዑ ሓዳር ጌርካ ዶ ነይርካ? ኣብ ኤርትራ ኣብቲ ግዜ እቲ ምስ ተመለስካ? ሓዳር ገይረ፣ ኣርባዕተ ቆልዑ ኣለውኒ። ዋው፣ ኣንበሳ ኣባኻ ብኹሉ ኢኻ ክኢልካዮ። በቲ ቃልሲ፣ በቲ ውላዳት ኣናብስ ከማኻ ክኾኑ ተስፋ ንገብር። ኣብ መጨረሽኡ እንታይ ተረኽበ? ማለትሲ፣ እንተ ደኣ ኣነ ወፂአ እንዲ ካብቲ ሚኒስትርታት፣ ካብቲ ማሕበር ስንኩላን ናይ ደገ ዕድል ረኺበ፣ ከምዚ ከማኻ ፈተውቲ ብደገ ጠለብ ረኺበ፣ ብነፃ ክንሕግዞ ኢና ኢሎምኒ። በዓልቲ ቤተይ ስንክልቲ እያ። እዚ መንግስቲ ከዓኒ እዚኦም ደኣ ግቡኦም ዝፈልጦም እዮም፣ ከም ድላዮም ናብ ድላዮም እዩ ኢልና። ወፂና ብሌጋ ኢና፣ ካብ ኤርፖርት ኣስመራ ኢና ኤርፖርት ኣውሮጳ ኣቲና። ኣይ፣ ንስኻ ዋላ ሓንቲ ሽግር ኣይነበረካን ንክትወፅእ እውን ግቡእካ ዘማላእካ ስለ ዝኾንካ። ከውፅኣካ ዝኸኣለ ምኽንያት ግን እንታይ እዩ? ከውፅኣካ ዝኸኣለ ምኽንያት ከ እንታይ እዩ? ምኽንያት እሞ ስማዕ እንዳ ሓደ እቲ መነባብሮ ዘጋመጠል ኣይኮነን። ከም ህዝበይ ኣብ ህዝቢ ኤርትራ እኮ እቲ መነባብሮ፣ እቲ ጸጋ ተቐንጢጡ፣ ነፍሲ ወከፍ እኮ ሕርስ ሓግዩ እቶት ዘይረኽበሉ፣ እቲ ማይ የለ፣ ኣታዊ የለ፣ ደሞዝ፣ ኣነ ስሩዕ ደሞዝ ኣይጀመርኩን፣ ደሞዝ እውን ኣይነበረንን። ስለዚ ኣነ ነብሰይ ክኽእል ወፂአ፣ ሓፂር ወፂአ በቃ። ሕጂ ኣብ ኖርወይ ስሩዕ ናብራ ትሰርሕ ኣለኻ ወይስ ፋርማሲ ጀሚርካዮ ነበርካ፣ ኣብኡ ተማሂርካሉ ዶ መሊስካ ናብዚ? እሞ ብኸምኡ ዓይነት ንክትሰርሕ ወይስ ኣብ ካልእ ስራሕ ኢኻ ተመዲብካ ዘለኻ? ኣብዚ ዓዲ ዝተማሃርካዮ ቋንቋ ክትሰርሕ ኣይትኽእልን ኢኻ። ምክንያቱ ቋንቋኦም ክትዓብየሉ ኣለካ፣ ቋንቋኦም ኩሉ ክትፈልጦ ኣለካ። መድሃኒቶም ብቋንቋኦም እዩ፣ ኩሉ ነገር ብቋንቋኦም እዩ። እንግሊዝ ከማን የብሎምን። ስለዚ ክብድ ይበለና። ብዝኾነ ግን ህይወትና ጽቡቕ ንመርሕ ደሓን ኢና። ትመሃሮ ኣለኻ ዶ እቲ ቋንቋ? ቋንቋ ወዲኤ ተማሂረ፣ ትምህርቲ ወዲኤ፣ 5 ዓመት ኣብ ቋንቋ ተማሂረ፣ 2 ዓመት ኣብ ፕራክቲስ ናይ ዓዲ ፕራክቲስ ኣቢለ። ብኸምዚ። ሕጂ እዚ ኩሉ ኣብ ስደት ምስ መጻእኻ፣ ብመዓስ ኢኻ ወጺኻ ካብ ኤርትራ? 2009 መጨረሻ፣ 2010 ነው መሰለኝ። 9 ዓመትካ ዳርጋ ገይርካ ኣለኻ ማለት እዩ ስደት። እወ። ኣብዚ ውሽጢ 9 ዓመት ሓንሳብ ምጽናዕ፣ መን ኢኻ ኣብ ላይን ኣቲኻ ዘለኻ ሕጂ? መን ክብል ኣብ ላይን ኣቲኻ ዘለኻ? ኣሎ፣ ናዝ። መን ክብል? ናዝ፣ ዶክተረ፣ ዶክተረ። ዶክተረ፣ ተጸበየኒ፣ መንጎ ከይወዳእኩ ኣቲኻ ዘለኻ። ጸኒሕካ ሓንሳብ ቁሩብተይ። ኦኬ፣ እሞ ክዓጽዋ? ኖ፣ ደሓን ኮፍ በል፣ ዳርጋ ወዲእና ኢና፣ ብሕቶን ርእይቶን ክንኣቱ ኢና። ኧረ፣ እሺ። ጠፊኡኒ ከማን እንታይ ይብለካ ካብ ዝነበርኩ። እቲ ቋንቋ ትመሃሮ ኣለኻ፣ ናይ ግድን እዩ። ሕጂ 9 ዓመት ጌርካ ኣለኻ ካብ ኤርትራ ካብ ትወጽእ። ኣብ 9 ዓመት ኣብ ኤርትራ ብዙሕ ለውጢ ተገይሩ። እቲ ለውጢ እውን የዛርቦ ኣሎ ጽን። ሓንሳእ፣ ፕሮፌሰር፣ ጽን ኢልካ ጥራይ ስማዕ። ኧረ። ኣብዚ ውሽጢ 9 ዓመት ንስኻ ኣብ ስደት ከለኻ ብዙሕ ለውጥታት ተገይሩ እዩ። እቲ ለውጢ ከዓ መብዛሕትኡ ናይ ጽቡቕ ዘይኮነሲ ንድሕሪት ዝመለስ ንኤርትራ ጥራይ ኢና ንርእዮ ዘለና። ንስኻ ከለኻ እቶም G15 ዝበሃሉ ተኣሲሮም፣ ዳርጋ እቲ ዘውፅኣካ ምኽንያት ኩሉስ ዳርጋ ገሊፅካዮ እንዲኻ። እቲ ስራሕ ስለ ዘየሎ፣ ከም ድላይካ ከተገላብጥ ከም ዘይትኽእል፣ እዚ ኩሉ ነጊርካየና ኢኻ። ሕጂ እዚ ኣብ ኤርትራ ዝካየድ ዘሎ ስርዓት ብኸመይን እንታይን ጌርና ከነዕርዮ ንኽእል መስለካ? እወ፣ ዓንተው እኳ ገሊጸ፣ እታ ዓንተው ዝበልኳ እዚ፣ ኣብታ ናይ መጨረሻ ራብዓይቲ። እወ፣ ሰሚዐካ እያ፣ እታ ናይ ብሓንሳእ ሰሚርናን ገለመለናን ዝበልካዮ። እዚ እቲ ኩሉ ህዝቢ ዝደርፎ ዘሎ ሙዚቃ እዩ። እዚ ሙዚቃ እዚ ኩሉ ህዝቢ ዝደርፎ ዘሎ እዩ። ንስኻ ኣብርሃም ማንጁስ ከም ተሪር ተጋዳላይ ብክልቲኡ ሸነኽ ዝረኣኻዮ፣ ሕሙቕን ጽቡቕን ዝረኣኻ ተወጋእካን ንስኻን ሰበይትኻን እንታይ ዓይነት ለውጢ ክኸይድ፣ ከመይ ጌርና ክንቅይሮ ኣለና? ብስምምዕ ጥራይ ኣይኮነን፣ ካብኡ ንላዕሊ ሓደ ነገር ክህሉ ኣለዎ። ብኸምኡ ጥራይ እንተዝኸውን ነይሩ፣ ዘየሰማማዓና ምኽንያት ምፈለጥናዮ ነይርና። ዘየሰማማዓና ምኽንያት ክንፈልጦ ኣይከኣልናን። ንስኻ ብኸመይ ትርእዮ? ዘየሰማማዓና ዘሎ ምኽንያት እንታይ እዩ? ወደ ምስለካ ንሕና፣ ኣብ ውሽጢ ኤርትራ እቲ ዘይምስማዕ ጥራይ ኣይኮነን፣ ኣብ ደገ ንርእዮ፣ ካብ ነብስኻ ጀሚርካ፣ እዘን ኩለን ፋሕ ዝበላ ዝተበተነ ድምፂ ስለምንታይ ዝጥርነፋ? ኣብዚ እሞ ካብታ ደገ ዘላ እሞ ንበገስ፣ ንሕና እንተ ደኣ ተሰማሚዕና ኣብ ውሽጢ ዘሎ ህዝቢ፣ ኣብ ውሽጢ እኮ ይቃለስ እዩ ዘሎ። ኣብ ውሽጢ ዘሎ ህዝቢ ኣነ 100 ካብ 100 ለውጢ ከምፅእ ዝኽእል ኤርትራ ኣብ ከብዳ ሓቒፋ ከላ ንሱ እዩ ለውጢ ዘምፅእ። እቲ ዝሰርሕ ዘሎ ንሱ እዩ ለውጢ ዘምፅእ። እንተዘይኮይኑ እዚ ደገ ዘሎ ነንሕድሕዱ ዝበላላዕ፣ ነንሕድሕዱ ከም ኣንቆራ ዝበታተን፣ ኣውራጃ ሒዙ ዝጭፍር፣ ሃይማኖት ሒዙ ዝምዝር፣ እዚ ብኸምዚ ለውጢ ኣይመፅእን እዩ። ታዲያ ኦኬ። ንሕና ንስመር፣ ፍቕሪ ንኹን፣ ሓድነት ኣብ ደገ ዘሎ፣ ሓድነት ኣብ ደገ ዘሎ ሓድነት ንግበር። ሓድነት ምስ ገበርና ንህዝባዊ ግንባር ኣብ ማእዲ ኦይ። ክንላዘብ ንኽእል ኢና። ኦኬ። ዶክተር። ሰላም፣ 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 ናዝ። ሰላም። ሰላም፣ ኣብርሃም፣ ተጋዳላይ ኣብርሃም ማንጁስ። ኣነስ እንታይ፣ ኣሕጽር ኣቢለ፣ እቲ ብፍላይ ኣብ ህዝባዊ ግንባር ሓርነት ኤርትራ ኣብ ዝነበርካሉ ግዜ ሲ፣ እንታይ ዓይነት ፖለቲካዊ ትምህርቲ እዮም ዝምህሩ ነይሮም? ምኽንያቱ እንታይ የስተውዕል መስለካ፣ ሓቂ ንምዝራብ፣ እዚ ናይ ጉጅለ ኣተሓሳስባ ማለት እዚ ግሩፕ ቲንክ ዝብሎ ብእንግሊዝ፣ ከምኡ እየ ዝዕዘብ። ንሓንሳብ ሲ እቲ ዘሎ ውድዓዊ ኩነታትን እቲ ኣብ ኣእምሮ ወይ ፍሬምወርክ ንበሎ ዘሎ ኣተሓሳስባን ሲ ብዙሕ ግዜ ክጋራጮ ይርእዮ ኣብ ናይ ህዝባዊ ግንባር ሓርነት ኤርትራ ተጋደልቲ ነበር። ብዙሕ ግዜ ካብ ምንታይ ዝመንጨወ ይኸውን ኮን? እስኪ እቲ ናይ ፖለቲካዊ ትምህርቲ፣ ንቕሓት፣ ኣብነት፣ ካብ ሓደ ማእከል እዩ ዝመጽእ እቲ ነገር። ካብ ምንታይ ዝመጸ እዩ? ወይ ምናልባት ጸጋማዊ ኣተሓሳስባ ክኸውን ይኽእል፣ እዚ ናይ ማርክሳዊ ኣተሓሳስባ እዩ፣ ፍሉጥ እዩ። ግን እቲ ፍሌክሲቢሊቲ ወይ ለውጢ፣ ናይ ኣተሓሳስባ ለውጢ ካብቲ ውድዓዊ ኩነታት ብምምልካት ወይ ውድዓዊ ምዕባለታት ብምምልካት። እስኪ ንገረኒ ብዛዕባ እቲ ፖለቲካዊ፣ ስጋብ ከምዚ ጉጅላዊ ኣተሓሳስባ ከምጽእ ዝኸኣለሲ፣ ወላ ዝተማህሩ ሰባት እውን ትዕዘቦም ኢኻ። እስኪ እንታይ ይመስለካ? እስኪ ምናልባት ሓሳብ ኣዲኡ ኣሎ። ተረዲኡካ ድዩ፣ ኣብርሃም? እቲ ኣተሓሳስባ ናይ ህዝባዊ ግንባር እዩ ዝዛረብ ዘሎ? ወይ እንታይ ዓይነት ፖለቲካዊ ትምህርቲ እዮም ዝህቡኹም ነይሮም? እዚ ናይ ግሩፕ፣ ናይ ጉጅለ ኣተሓሳስባ ኣሎ ኣብ መንጎ ህዝባዊ ግንባራት እውን ሕጂ እንተኾነ፣ ካብ ምንታይ ዝመጸ እዩ? ካብቲ ናብኡ ትመሃርዎ ነበርኩም ድዩ ወይስ እንታይ እዩ እዩ ዝብለካ ዘሎ? ኣነ እዚ ናይ ጉጅላዊ ኣተሓሳስባ፣ እዚ፣ ከምኡ ዝበለ ኣተሓሳስባ ኣይነበረን። ብዛዕባ ኣብ ህዝባዊ ግንባር ዝተምሃርኩዎ፣ ደረጃ ትምህርቲ ካድር ዝተምሃርኩን ሃገርን ሃገራውነትን፣ ሃገራን ህዝባን ብኸመይ ተጠርኒፉ ይጓዓዝ፣ ብሄራት ኤርትራ ብኸመይ ሓድነት ገይሩ ንመሰሉን ንናጽነቱን ይቃለስ፣ ብኸምዚ እምበር ኣብዚ መስፍናዊ ኣተሓሳስባ፣ ጉጅላዊ ኣተሓሳስባ እዚ ፍጹም ኣይነበረን፣ ኣይነበረን፣ ኣይነበረን። ኦኬ። ኣነ ከም ናተይ ተረድኦ ወይ ከም ኣረዳእታተይ። ኦኬ፣ ዶክተር? ሓንቲ፣ ቁሩብ ክውስኸሉ። እታ ምስለካ ሓደ ካብቲ ናይ ሓንሳብ እሞ ዶክተር፣ ናይ ሄጊልያን፣ ሓንሳብ፣ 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 ሕራይ። ዶክተር፣ ሓንሳብ። ሕራይ። ኣብ ላይን ዘለኻ መን ኢኻ? መዓሸ። መዓሸ ተጸበ እምበር ዶክተር ስጋብ ያ፣ ያ፣ ያ። ኦኬ፣ ጎ ሄድ ዶክተር። ኣነሲ፣ ኢንፋክት ከማን ሓደ ካብቲ ናይ ሄግል፣ ዲያሌክቲካዊ፣ ሕጊ እንታይ ይብል መስለካ? ክልተ ተገራጨውቲ ነገራት፣ እዚ ተገራጨውቲን ማለት እዩ። ክልተ ተገራጨውቲ ነገራት ኣብ ዝህልውሉ ግዜ፣ ኣብነት ኤሌክትሪክ እንተ ደኣ ክንህበና ኮይኑስ ነጋቲቭን ፖዘቲቭን ዝተራኸቡ እዩ እቲ እንታይ ዝመጽእ። ሕጂ ኸኣ ምዕባለ ንክመጽእ እንተኾይኑሲ ክልተ the unity and contradiction of opposites ወይ ከዓ ውህድነትን ተገራጫውነትን ናይ ክልተ ዝተፈላለየ ሓይልታት ክመጽእ ከሎ ምዕባለ መጽእ እዩ። ኣብዚ ጉጅላዊ ግሩፒንግ፣ ግሩፒንግ ሓደ እንተ ደኣ ተዛሪቡ ዝተኻለሰ። ስለዚ እዚኣ እየ ቁሩብ ክገልጸሉ ኢለ እየ። እወ። ኦኬ። ኣይ ቲንክ እዚኣ ናትካ ስቴትመንት እንድያ፣ ንሱ እውን ዝምልስ ኣይመስልን። ዳርጋ ባዕልኻ መሊስካያ ኩላ ዶክተር። ሓቀይ ድየ? እወ፣ ግን ካበይ መጺኡ? እሞ እቲ ፖለቲካዊ ትምህርቲ ዝህቦም ዝነበሩስ ቁሩብ እንተ ዝገልጸለይ ጽቡቕ ነይሩ። ሃገራውነት ኢሉ ሕራይ እዚ ኢሉ፣ እዚ ኢሉ፣ ግን ኣብቲ ጸገማዊ ክልሰ ሓሳብ እንተ ደኣ ዝርዕሙ ኮይኖም፣ ካብቲ ንሱ እየ ጠቒሰሉ። ኣብኡ እኮ ምዕባለ ክመጽእ እንተኾይኑ፣ the unity and opposite፣ ተገራጫዊ ወይ ኮምፕሊመንታሪ ትብሎ፣ ወይ ከዓ ተመላላእነት ከድሊ እዩ። ሓደ ኩልኻ ብሓደ መስርዕ ሒዝካ ዘይኮነሲ፣ ዝተፈላለየ ሓሳባት፣ ተገራጫዊ ሓሳባት ኣምጺኻ እዩ ምዕባለ ዝመጽእ። ኢኖቬሽን ወይ መሃዝነት ዝመጽእ፣ ወይ ብዙሕ ነገር ዝመጽእ እሞ፣ እቲ ኣመሃህራ ከመይ ምህሩኹም ከም ዝነበሩ ፈልጦም ዘለኹ። ወዲኤ ኣለኹ። ኦኬ፣ ተረዲእካ ድዩ ኣብርሃም? ሕጂ ኸ? ኣብ ዝኾነ ይኹን ምዕብልና ክመጽእ እንተኾይኑ ክልተ ተገራጫዊ ነገራት ከጋጥሙ ይኽእሉ እዮም። ነዚ ኸኣ ኩሉ ተዛሪብካን ተዛሚድካን ተኻቲዕካን ኢኻ ኣብ ሓደ ብሱል መንገዲ ከተብጽሖ ትኽእል። ህዝባዊ ግንባር ፖለቲካ ትምህርቲ ክትበኩም ከላስ እንታይ እያ እቲ ትምህረኩም ነይራ? ሕራይ እዚ ናይ ሃገራውነት ናይ ገለ ኢልካ ነጊርካና፣ ካብኡ ጥልቕ ኢልካ ፖለቲካዊ ትምህርትስ እንታይ እዩ እዩ ዝብለካ ዘሎ። እዚ ሰብዚ ሓደ መምህር ናይ ዩኒቨርሲቲ እዩ ዝሓተካ ዘሎ። ኣነ ዝተማሃርኩዎ ናይ ሃገርን ሃገራውነትን፣ መጻኢት ኤርትራ፣ ሕብረ ሰልፋዊ ስርዓት፣ ከም ዝትከል፣ መጀመርታ፣ ዶባታን ኤርትራን ወሰናስናን ህዝባን ምዕሩይ ጌርካ፣ ሓደ ሰልፋዊ ስርዓት፣ ክምስረት እቲ ፖለቲካዊ ትምህርቲ ተማሂረ። ኦኬ። ኦልራይት፣ ዶክተር። ታንክ ዩ፣ ዶክተር። ኦልራይት፣ ኦልራይት። መዓሾ። መርሓባ ናዝ፣ መርሓባ ኣብርሃም። መርሓባ፣ መርሓባ። ያ። ወላሂ ሰሚዐየ ኣጋጣሚ፣ ኣብርሃም ዝኣተወሉ፣ ኣነ ድማ ኣብ ሕድሪ ጀጋኑ መደብ ነይርኒ። ጀብሃ ፈለማ ዝና ዲሞክራስን ፈለማ ዝና ሓሳብ ናጽነትን ክብል ውዒለ፣ ንስኻትኩም ከኣ ኣብዚ ካልእ ነይርኩም። ድሕሪኡ ግን ማርች ክልተ፣ ርብዒ ሚልዮን ገንዘብ ነእትወላ ወርሒ እያ ኣብ ኮሚኒቲና። ኣብኡ ቢዚ ኮይነ፣ ላይቭ ኣይተኸታተልክዎን፣ ሰሚዐየ። ስለዚ፣ ዋላ እቲ ቅድሚኡ ዝነበረ ኣይሰማዕካዮን? ኖ፣ ኖ፣ ሰሚዐየ ኩሉ፣ ክድቅስ እቲ ናይ ደቂ ዩክሬን ንዛረቦ ነበርና ሰሚዕካዮ ዶ? ሕጂ ክትውድኡ ከለኹም ኣርኪበኩም ሕጂ። ኣነ ደልየካ ኣለኹ። ንዓኣ ክትውድእ ከለኻ። ብዛዕባኡ ደልየካ ኣለኹ፣ ድሓር ክድውለልካ እየ ድሓር። ንዳወል ሕረ። ኦኬ፣ ቀጽል። ያ፣ ኣብርሃም ብዛዕባ ባረንቱ፣ ብዛዕባ ቁርደት ኣጋጣሚ፣ 262፣ 363 ብዓብዪ ድማ ብርጌድ 69 ስለ ዝነበርኩ፣ ዳርጋ እቶም ብጾትካ ነጊሮምኒ፣ ኣዘንትዮምኒ ስለ ዝነበረ ሓድሽ ብዙሕ ኣይነበረን። ኣነ ግን ካብቶም ጎበዱታ ድልዱል ድፋዓታ፣ ካብ ኣፈይ ዘየውፅኣ ደርፊ ክደርፍ እውዕል ነይረ። ነቲ ጅግንነትኩም፣ ነቲ ቅያኹም፣ ከነስተማቕሮ ማለት እዩ። ብሓደ ሸነኽ ድማ ኣጋጣሚ ሓይሊ ዝግሄር ኮይኑ በረኸት ዝበሃል ስዉእ ዶክተር ብርሃኑ ክስዋእ ከሎ ዝወዓለ ስእሊ ናይ ዶክተር ብርሃኑ እውን ዘለዎ ወዲ መስርዐይ ስለ ዝነበረ ድማኒ እታ ጎቦ እታ ኣብ ልበይ ዝኣጎለ ድማኒ፣ ክደርፋ ውዕል ነይረ። ነቲ ኣብ ውሽጢ ባረንቱ ዝነበረ ዕንቅፋታት፣ ክንድህስስ ከለና ወይ ከዓኒ፣ ክስማዓና ክንደሊ ከለና። ሕጂ እቲ ኩነታት ክትገልጾ እንከለኻ፣ እቲ ውዕሎ ብጣዕሚ ክብሪ ኣለኒ ምስቶም ክቡራት ጀጋኑ፣ ስለ ዝወዓልካን፣ እጃምካን ስለ ዘበርከትካን። I want to say this ቅድም፣ ድሕሪኡ ግን፣ ኣብ ቅድሚ ሓንቲ ሕቶ ኣለሃኒ መወዳእታ ናዚ ሓወይ ነዚ ሃይላይት ገይረ። ብዙሓት ብጾት ብፖለቲካሊ ኮረክት ኮይኖም፣ ክእርምዎ እውን ስለ ዝፈተኑ ኣብኡ ዳግማይ ከኮማስዖን እየ። ግን ኩሉ ሻብ ኣነሲ ኩሉ ሻብ I wish ዝብለን ክልተ ነጥቢ ነይረናኒ። I wish ኣርካን ናይ ጀብሃ ኣብ ክንዲ ካብ ብሓንቲ፣ ብሄር ዝኾኑ ዝነበሩ፣ ወይ ደቂ መታሕት ጥራሕ ዝኾኑ ዝነበሩ፣ I wish ብዓብደላ እድሪስ፣ ብስውእ መልኣከ ተኽለ፣ ብስውእ ወልደ ዳዊት፣ ብስውእ ስዒድ ሳልሕ፣ ብስውእ ዓብደላ ሓሰን ዝቆመት ተትኾነለይ ጀብሃ። ንኹሉ ሙሉ፣ ንኹሉ ሙሉ እየ ክብለካ። ንብዙሕ ነገር ኣብ ግምት ንምምእታው። ብኻልኣይ ሸነኽ ድማ ይብል ነይረ፣ I wish ጀብሃ ድማኒ እቶም ህዝባዊ ግንባር ክኾኑ ዝነበሮም ህዝባዊ ግንባር ተትኸዱልና ነይሮም። እቶም እንዳሳበ ክኸዱ ዝነበሮም እንዳሳበ ክኸዱልና ተትነብሩ እሞኒ ዝሓሸት ውድብና ምሰራሕና ነይርና፣ ይብል። I wish ግን ምኽንያቱ፣ ጅግና እዚ ኣብርሃም ካብ ዝበሎ ነጥብታት ብሙሉኡ I am dead sure ንሰምዖ ዝነበርና እዩ። I don't blame ኣብርሃም ክነግረካ ነቲ ብዙሕ፣ ኣነ ምስኡ ዘይሰማምዓሉ ነጥቢ ዘምፅኦ። I blame እቶም ካድራትን መራሕትን ናይ ሳግም። ክገርመካ ስጋዕ መሓሪ ወዲ ጋረይ ሳግም ኢሉ ዝፅውዖም መሓሪ በታ ዛሰ ንፀርፎም ቃል፣ ብበትን እዩ ከማን እዩ ዝረቑሖም ነይሩ። መሓሪ መፂኡ ኣዘኻኺሩኩም ኣይተጠቐምኩምላን ከማን ነታ ቃል መፀውዒቶም ናይ ሳግም። So I blame ነቶም ካድራትን ነቶም መራሕትን ንብሙሉኡ፣ ካብ ጀብሃ ንሃፅ ኢሎም ንክኸዱ፣ ዝተጠቐምዎ ሜላ። ደረት ዘይብሉ ነቀፌታን ጀብሃ ዝገበረቶን ዘይገበረቶን፣ ፕሮፓጋንዳ ዝተጠቐሙ። Not ኣብርሃም። I don't blame ኣብርሃም። ነቶም ካድራትን መራሕትን ግን ንኹሉ ኣካይድኦም ናብ ህዝባዊ ግንባር ንክኸዱ ክብሉ ዝተጠቐምሉ ጌጋ እዩ እዚ ኩሉ ውፅኢታት ዘሎ ስጋብ ሕጂ። ኦኬ። እዚ ድሕሪ ምባል ንኣብርሃም ሓንቲ ሕቶ ክሓተካ ደልየ ኣለኹ። By the way፣ ተኽለ ካሊፎርኒያ፣ ተኽለ ኢልካ ትሓትት ነርካ። ተኽለ እቲ ግጥሚ ዝገጣማይ እንተ ደይኮንካ ንስኻ፣ እቲ ገጣማይ ተኽለ ግን ናብ ህዝባዊ ግንባር ሽዑ ኣብ ውግእ ሕድሕድ ፈሊሙ። ተኸስተ ወልደ ገብርኤል ግን ምሳይ ኣሎ፣ ቴሌፎኑ ክበካ ክእል እየ፣ ኤኒታይም ደውለለይ። ኣብርሃም ሕቶይ፣ ኣብ ጀብሃ፣ ብሄራዊ ዘይማዕርነት ነይሩ ኢልካ፣ ናይ ኣማኒኤል፣ ናይ ዓብደላ ዓልን ምቅትታል እሱ ዘበገሶ ኢልካ ዶ ትኣምን? ዋላስ ካድራትን መራሕትን ናይ ሳግም ዘነዓዓብዎ፣ ኦን ዝገበርዎ ነገር ኦፍ ክገብርዎ ስለ ዘይከኣሉ ትብል? ምናልባት ደኾን ነቲ ንዓብደላ ዓሊ ኣብ ከረን ንበይኑ፣ መይቱ ምጽንሑ፣ መቐጸልታ ናቱ ዶ ኢልካ ትኣምን? ኣብዚአን ርእይቶኻ ክሰምዕ ምደለኹ። And thank you. ዓብደላ ዓሊ ኣብ ናይ ጎልድሽ ዶ ኮይኑ ተሰዊኡ? ኖ፣ ኖ፣ ዓብደላ ዓሊ ናዝ ሓወይ፣ ዓርከይ እዩ ንዓይ፣ ኣባል ሓይልታት መሪሑ ካብ ዝፈትዎም ናይ ቀረባ መጋድልተ እዩ። ኣማኒኤል ከዓኒ ካብ ብርጌድ 77 ኣብ ሓንቲ ክፍሊ ሙዚቃ ናይ ሳግም እዮም ነይሮም። እታ ኢንሲደንት እሱ ፈልጣ ኸውን እዩ ጽቡቅ ገይሩ። ግን እታ ኣነ ሃይላይት ክገብራ ዝደለኹ ሳግም እቲ ኣብ ጀብሃ ዝተምሃርዎ፣ ብሄራዊ ኣድልዎ ድዩ ጸልይዎም ክቀታተሉ ክልቲኦም፣ ዋላስ ካልእ፣ ካድራት ሳግምን መራሕቲ ሳግምን ኦን ዝገበርዎ፣ ዘለዓዓብዎ፣ ዘነዓዓብዎ ነገር ከጥፍእዎ ስለ ዘይከኣሉ እዩ ክብሎ እየ ደልየ። ንዕአን ርእይትኡ ክፈልጥ ምደለኹ። ዝተረፈ፣ thank you very much። Alright. Thank you፣ መዓሾ። እወ፣ እንታይ መስለካ፣ እታ መሰረታዊት ሕቶ ኣብ ናይ ሳግም ዝነበረትና ክልተ ሰዓት፣ ሰዓት ኢላ ገልጻ፣ ገለ፣ እቲ ስምረት ምስ ህዝባዊ ግንባር ዝድግፎ እዩ። እቲ ስምረት ብምሉእ ልቡ ዝድግፎ እዩ፣ ሓድነት ምስ ህዝባዊ ግንባር። እቲ ሓደ ጉጅለ ከዓ ምስ ህዝባዊ ግንባር በፍጹም ስምረት ክንገብር የብልናን። ህዝባዊ ግንባር፣ ከተሓፅፀና እያ፣ ህዝባዊ ግንባር፣ ከተቃልሰና ይትኽእል ኢና፣ እዚ ዓይነት ስለ ዝነበረ፣ ሕጂ እቲ ግንባር ዝነበረ ናብ ፀላኢ ከም ዝኣቱ፣ እቲ ደጀን ዝነበረ፣ ዝወሰደ ስጉምቲ ወሲዱ፣ ንሱዳን ክኸይድ እዩ። ሕጂ እታ መደብ ነይራ፣ እታ ኩዴታ ዝነበረት። ኣነ ማእከላይ ሕክምና ናይ ሳግምን እቶም ባህሊ ናይ ተኹሲ ምልውዋጥ እዚ ናይ 3 ኪሎ ሜትር ገለ 2.5 ኪሎ ሜትር እየን ዘለዋ ርሕቀት። እተን ስጉምታት ዝወሰደን ዘሎ። ሕጂ እቶም ዝበዝሑ እዮም ነይሮም፣ እቶም ኣብታ ዝነበሩ ጉጅለ ባህሊ፣ እቶም ክኸዱ ዝደልዩ እቶም ዝበዝሑ እዮም ነይሮም። እቶም ዝወሓዱ ከዓ ኣማኑኤል ኣዋንታ፣ ስዩም፣ ኮታስ ዝመን ሽሙ ዳንኤል፣ ብፍሉይ ዝፈልጦም እዚኦም ሕጂ ውሑዳት ስለ ዝነበረዎም ሕጂ ንዕኦም ክኣስርዎም ኣብ ኣንደር እተው ኢሎሞም። ክኣስርዎም ኣብ ፊልቲ፣ ክኣስርዎም ኣብ ኣንደር እተው እንዳበልዎም ከለዉ ሕጂ ኣማኑኤል ኣዋንታ ሽጉጥ ከም ዝነበሩ ኣይፈልጡን እዮም እቶም ናብቲ ኣንደር ዘእትውዎም ዘለዉ። ክኣስርዎም እዮም፣ ክኣስርዎም ዝፈልጦ ጉዳይ የለን እዚኣ። እዚኣ እቶም በዓላቶም ካብኣቶም ዝወፁ ክዛረብ ይኽእል እዩ። ግን ኣብቲ ኣንደር ከእትዎም ከለዉ ሕጂ እቲኦም ካላሽን ሒዞም ኣለዉ እቶም ንኣዋንታን ዓብደላ ዓሊ። ንበዓል ዳንኤልን፣ እወ፣ ንዓብደላ ሕጂ ሽጉጥ ከም ዘለዎ ኣይፈልጡን እዮም ነይሮም። ሕጂ እቶም ኢሎሞ ንዓብደላ፣ እቶ ኢሎሞ። ዓብደላ መሪሕኻ ሓደ ሰይጣን እዩ። ሕጂ ምልስ ኢሉ ነቶም ክልተ ብረት ሒዞም ዝነበሩ ምልስ ኢሉ ጣዕ ጣዕ ኣቢልዎም። በቃ እዛ ኩዴታ በዚኣ ትፍጸም። ሕጂ ኣማኑኤል ኣዋውፅእ። ሕጂ መጀመርታ ዓብደላ መፁ ንዓይ ኣብቲ ሕክምና ነይረ፣ ኣብቲ ክሸ ፀኒሐዮ። ንሕና ከምዚ ፍጻሜታት ተረኺቡ ኣሎ እሞ ንስኹም ከ ተጠንቀቑ። ኣነ ንባድን ገፀይ ከነግር ክሕብር ዝኸይድ ኣሎ መራኸቢታት ኣይነበረን። ይጎይ ነይሩ። ኣነ ሕጂ ብረት ምሳይ ኣይነበረን። ብረት ናይ ካልእ ተዳልየ ናይ ሓደ ተጋዳላይ ሰምዑ ዘለዎ በዚ ኣጋጣሚ ናይ ሓደ ተጋዳላይ ብረት ምንጢ ኢለ ሒዘ ንሓደ ብረት ሒዙ ዝነበረ ብረት ኣብ ገዛ ተቐሚጣ ነበረት። ንሓደ ኣዚዘ ከዓ ናይ ደጀን ብረት ሕዞ ቀጥፍ ቅልጥፍ ኢልካ ናብ ካታባ ውፃእ፣ ኣነ ናይ ክልተ ብረት ከውፅኣ እየ። ስለዚ ከዓ ትሓልወኒ ኣብኣ ኮንካ ከበት ከምዚኣ ንገብር ኣብ ባህሊ ከምዚ ቅስነት ተፈፂሙ ኣሎ እሞ ብከምዚኣ እታ ጉዴታ ከምዚኣ እያ ነይራ። ኦኬ። ስለዚ እታ ሕቶ ንሱ ዝሓተካ ዘሎ ግን፣ ያ። ብፅቡቅ ኣይተመለስን ዘላ። ገለ ገለ ሰባት መላዓሊ ናይ ካድራት ይዛረብ ዘሎ። እወ። ናይ ካድራት ፖለቲ፣ እቲ ፖለቲካዊ ዕላማ ንርእዮ፣ እቲ ሓደ ጉጅለ ንሓድነት ዝፅበ ዘሎ እዩ፣ ንሓድነት ንሱ እወ። ህዝባዊ ግንባር ሓድነት ዝገብር። እቲ ሓደ ጉጅለ ከዓኒ ጭርሹ ነቲ ዝነበረ ንብረት ለኻኺሙ፣ ንሰባት ለኻኺሙ፣ ገሊኡ ናብ ፀላኢ ሱዳን ክሓስብ እዚ ወሲኑ እዩ። ሕጂ ዝተወሰነ ምልኽኻም ስለ ዝመፀ፣ ሕጂ ነብሰ ምክልኻል ክገብሩ፣ በዓል ዓብደላ ነብሰ ምክልኻል ገይሮም ኣብ ጦርነት ኣትዮም። ኣብዚ እያ ነይራ። ኦኬ፣ ተረዲእካ ዶ ማዕሾ? ኤኒወይስ፣ እቲ ኤክስፔክቴሽነይ ስንድዩ እንታይ እየ ክብል ክእምት ሓሲበ ነይረ ኣነ መስለካ። እንድሕር ደኣኒ፣ ሶሪ ኣብርሃም፣ ግዜ ነዊሑ፣ ምናልባት እቲ ነገራት እውን ተሓዋወስ ይኽእል እንድዩ። ኣነሲ፣ ነታ ሕቶ ዘልዓልክዋ ከርሰ ነገር ምኽንያተይ፣ እቲ ብሄራዊ ኣድልዎ ነይሩ ኣብ ጀብሃ ኢሉ ዘለዓሎ፣ ነቐፌታዊ ደገፌታ ከቕርበሉ ኢለ እየ ኣምፅኤያ። And እሱ ከዓኒ፣ I was expecting him፣ እቲ ኩነታት ናይ በዓል ዓብደላን ናይ ኣማኑኤል ኣዋንጣን ብካድራትን መራሕትን ሳግም ዝተለዓዓለ፣ ዝተደፋፍአ ደኣ እምበሪ፣ ዓብደላን ኣማኑኤልን ክዋፅ ኣብ ሞት ኣብ ምቅታል ዘብፅሕ ጉዳይ እውን ክህሉ ኣይነበረን። ሓላፍነት ዝስከሙ እቶም ካድራትን መራሕትን ንምባል እየ ኣምፂኤዮ ነይረ። ኦኬ። And thank you ኣብርሃም ነቲ ፈተነ። Take care. All right, thank you፣ መዓሾ። 88.1 ድምፂ ኤርትራ ዳርጋ ግዜና ኣክል ኣሎ። ከምኡ እውን ናይ ኣብርሃም ጉዳይ ሎሚ ክድምደም እዩ ዝመስል ዘሎ ናብዚ። ኣብርሃም፣ እዚ ኩሉ ኣቲና ሕጂ ድሓንቲ ናይ ወያነ ርኢናዮ ኢና። እቲ ኩሉ ስነ ስርዓት ናይቲ ህዝቢ ርኢናዮ ኢና። ኣብ ሰዓት እዚ ህዝቢ ኤርትራ ለውጢ ይብል ኣሎ። ነቲ ለውጢ ከዓ ብናትካ ርእይቶ፣ እዞም ኩላህና ፋሕ ኢልና ዘለና ውድበታት ኮነ ውልቀ ሰባት ኣብ ሓደ ሰሚርና ምስ ንደፍእ ጥራይ ኢና ለውጢ ከነምጽእ ዝብል ርእይቶ ኣለካ። እዚ እውን ቅቡል ርእይቶ እዩ። ሓደ ነገር ኣሎ። ብመጀመርያ ኣብ ኤርትራ ንኢሳያስ ኣፈወርቂ ምልጋስ ለውጢ ዶ ይመስለካ? ወይ እዚ ዘሎ ሽግር ናይ ኤርትራ ዝፍታሕ ዶ ይመስለካ? ለውጢ እንዳበልና፣ ለውጢ ከነምጽእ ንኢሳያስ ኣፈወርቂ እንተ ደኣ ኣልጊስናዮ፣ መፍትሒ ዶ ይመስለካ? ወይስ ካልእ መፍትሒ ዘለዎ ኮይኑ ይስምዓካ? ሓንሳእ ጽንሓና፣ ኣብ ላይን እትየካ ዘለኹ መን ኢኻ? መርሓባ ናዝ፣ መርሓባ። ወዲ ዓላ። ኣብ መንጎ ዘረባ ኣቲኻ ኣለኻ፣ ክትጽበ ኢኻ። ቁርብተይ። እስኻ ሕጂ ዘእተኹኻ መን ክብል? ሰላም፣ ኣቶ ናዝ፣ ፍሮይኒ እየ። ፍሮይኒ፣ ክትጽበየኒ ኢኺ፣ ዓሊ ዓንተር ኣሎ ቅድሜኺ። ደሓን፣ ደሓር ክንምልሳ እምበኣር፣ እዚኣ ኣብ ሕቶ ክነምጽኣ። ዓሊ ዓንተር፣ go ahead። መርሓባ፣ ሰላም፣ ሰላም፣ ከመይ ቀኒኹም? ጽቡቕ፣ ጽቡቕ። ኣነ እኳ ጀሚርኩም ኢኹም ጸኒሕኩምኒ፣ እንታይ ከም ዝበለት ናይ መጀመርታ ኣይሰማዕክዎን ነይረ እሞ፣ ግን ካብቲ ዝሰማዕክዎ ክቕጽል ማለት እዩ። ኣብርሃም፣ ከመይ ቀኒኻ? ደሓን ዶ ቀኒኻ? ኣብርሃም ክዛረብ ከሎ ንመራሕቲ ህዝባዊ ግንባር፣ ሰምዓኒ ዘለኻ ናዝ? ስምዓካ ኣለና ኩላና። እወ፣ ንመራሕቲ ህዝባዊ ግንባር ከም ድልዱላት ኣዕኑድን ጽኑዓትን መራሕቲ ተኣሳሲሮም ብናይ ሓባር ኣረኣእያ ጥርናፈን ዝነበሮም ጌርካ፣ ከም መላእኽቲ ዝዓይነቶም ጌርካ ገሊጽካዮ። እንተ ደኣ ከምኡ ነይሩ ደኣ፣ ንምንታይ ደኣ ነቶም ምሁራትን ፈላጣትን ደቀባት ኤርትራውያን ጀጋኑ ላዕለዎት ካድረታትን መራሕትን ዝነበሩ ብሰሚናር ጌርና መራሕትና ንምረጽ፣ ብደሞክራሲ ተኣዚዝና ተኣዘዝቲ ንኹን፣ ተኣዘዝቲ ኮይና ንስራሕ እንተበሉ፣ ብኣሽሓት ዝቑጸሩ ከበሳ፣ ደቂ ከበሳ ምሁራት ዘይበልዎ ኣውራጃውያን እዮም፣ ደቂ ኣከለጉዛይ እዮም ኢሎም ዝረሸንዎም ውሑዳት ኣይኮኑን። ግን ኣብ ዝሓለፈ ትብል ኔርካ፣ ጀብሃ ወይ ዓብደላ እድሪስ ንደቂ ከበሳ ክርስትያን የጥፍእ ነይሩ ኢልካ። ግን ኣብ ህዝባዊ ግንባር ዝተቐትሉን ዝጠፍኡን ደቂ ከበሳ ክርስትያን ኣሽሓት እዮም። ወላ ህዝባዊ ግንባር ስለ ዘጥፍኣቶምን ዝቐተለቶምን ክርስትያን ምዃኖም ክዝረብ ኣይተደለየን። ሓንሳእ፣ ኖ፣ ገለ ካብኣቶም እታ ሕቶ ቁሩብ እዚኣ ኣቱባት ክገልጽ እየ። ሃሎ? እታ ሕቶ ኣብ መንካዕ ገጽካ እንዲኻ ትኸይድ ዘለኻ። ሕጂ፣ እወ፣ ንሳ፣ እወ፣ ንሳ። ሕጂ እንታይ እያ ዘላ እዛ ሕቶ? ኮምፔር ትገብሮ ኣለኻ። ኣብርሃም፣ ጀብሃ፣ ዓብደላ እድሪስ፣ ሓንሳእ ኣብ ፍረወይኒ ትጸበይና። ፍረወይኒ ኣብ መንጎ ይትተው ተጸበይና፣ ፕሊስ። ያ፣ ሶሪ። ኮምፔር ገይሩ ኣብ ዝሓለፈ ግዜ ዓብደላ እድሪስ፣ ሃገራዊ ኣይኮነን ነይሩ። ጭው ዝበለ ድሓርሓሪ ንህዝቢ ከበሳ ከጥፍእ እዩ ዝብል ኢልካ ነይርካ፣ ንክርስትያናውያን ዘጥፍእ ዝነበረ ኢልካ። ቁሩብ ዓው በል፣ ናዘይ፣ ናዘይ፣ ቁሩብ ዓው በል። ሕራይ፣ ትሰምዓኒ ኣለኻ ኣብርሃም? ኣብርሃም፣ ሰምዓኒ ኣለኻ? እወ፣ ሰማዕካ ኣለኹ። እንታይ እዩ? ኣብ ዝሓለፈ ሰሙን ዓብደላ እድሪስ ሃገራዊ ኣይኮነን፣ ጭው ዝበለ ኣድሓርሓሪ እዩ፣ ንክርስቲያን ህዝቢ የጥፍእ ነይሩ ኢልካ ነይርካ። ሕጂ ኸኣ ንሻዕብያ ብኣንጻሩ ድልዱልን ሓያልን ብሕግን ዝኸይድ ትብል ነይርካ። ኣነ ብዝፈልጦ ኸኣ እብለካ ኣሎ ንሱ። ሻዕብያ ብዝበዝሐ ብኣሽሓት ዝቑጸሩ ደቂ ከበሳ ክርስትያን ኣጥፊኣቶም እንድያ ብመንካዕን ብገለን ጦስ እንዳገበረት። ነዚ ብኸመይ ትሪኦ እዩ ዝብለካ ዘሎ ብሓጺሩ። ኣብዚኣ ናዚ ኣይወዳእኩን እኮ። ሕራይ፣ ኣይወዳእኩን። ሓንሳእ ጽናሕ፣ ኣብርሃም፣ ተዓገሶ፣ ወድኣላ፣ ቀጽላ ሕጂ ንስኻ፣ ዓሊ ዓንተር። ገለ ካብኣቶም ክገልጽ፣ ዮሃንስ ስብሃቱ፣ ዮሃንስ ብሬን፣ ሙሴ ተስፋንኪኤል፣ ኣፈወርቂ ተኽሉ፣ ኣምሓራይ፣ ታረቀ ይሕደጎ፣ ዶክተር ሚካኤል፣ ደሃብ ተስፋይ፣ ኣበራሽ ኮሎኔል መልከ፣ ተወልደ እዮብ፣ ሃብተስላሴ ገረመድሂን፣ ዶክተር ርእሶም፣ መብራህቱ ወልዱ በጦሎኒ 6፣ ዶክተር ወርቄ፣ መምህር ሃይለ ምሕጹን፣ ኣሮን ገብረታትዮስ፣ ሃብተ ኪዳነ ጉሪላ፣ ብጻይ ጎይትኦም በርሀ፣ መሲሕ ርእሶም፣ ተኽላይ ገብረክርስቶስ፣ ሚካኤል በረኸተኣብ፣ ሃይለ ዮሃንስ፣ ሳሙኤል ገብረድንግል፣ በረኸት ሃይለ፣ መምህር ተኽለ ሃብተጽዮን፣ ኣለም ኣብርሃ፣ ዶክተር እዮብ ገብረልኡል፣ መሓሪ፣ ኣብ ሶቭየት ሕብረት ዝተማህረ፣ መሓሪ ግርማጽዮን፣ ሶቭየት ሕብረት ዝተማህረ፣ ገብረሚካኤል መሓሪ፣ ገረዝግሄር፣ ኣዲስ ኣበባ ዩኒቨርሲቲ ዝተመረቐ፣ ኪዳነ ዓዲ ኣቤቶ፣ ፍስሃየ ኪዳነ ጀርመን፣ ሓጎስ ፋሲል፣ ሓጎስ ፋሲል ክቕተል ምስ ተቐረበ ዘምለጠ፣ ሃይለ ጀብሃ ናይ ማእኸላይ ክፍለ መርመራ ሓላፊ ዝነበረ፣ ኣርኣያ ሰመረ፣ ኣማኑኤል ኣይነኣለም፣ ኣማኑኤል ፍራንሳ፣ ሰለሙን ወልደማርያም፣ ኣባል መርሕነት ዝነበረ፣ ኣብርሃም ተወልደ፣ ተኽላይ ገብረክርስቶስ፣ ሙሴ ርእሶም ንግዚኡ እዚኦም ይኣኽሉ። እዚኦም ዝኣኽሉ ኣሽሓት ደቂ ከበሳ ተቐቲሎሞ ኣየልዓሎምን ኣብርሃም ብኡ እየ፣ ኦኬ። እዚኣ ክትምልሰለይ ጽቡቕ ነይሩ። ብምሉኡ እንተ ደኣ እቲ ሻዕብያ ዝፈጸመቶ መንካዕ ኢልካ ክትቆጽሮ ኮንካ፣ ቁጽሪ ዝከኣል ኣይከውን። ግዜ ንብልና ነዚኣቶም ክንጽብጽብ፣ ግን እቲ ዝፈልጦ ዓሊ ዓንተር ሕጂ ይህበካ ኣሎ። ከመይ ትሪኦ መልስኻ? ናዚ፣ እንታይ መስለካ? እዞም ዝገልጾም ዘሎ፣ ገሊኦም ብህይወት ዘሎ፣ በዓል ሃይለ፣ ዶክተር ሃይለ ምሕጹንሲ፣ ናይ ሚኒስትሪ ጥዕና ዝሰርሕ ዘሎ እዩ። ብዙሓት ኣለዉ ብህይወት ዘለዉ እዮም። ሕጂ ንኹሎም ጠፊኦም እዩ እንተኾይኑ፣ እዚ ንሕና ፍልፍል ኣይኮናን ህዝቢ ነመሓላልፍ ዘለና። ደሓን፣ ታሪኽ ኢና ብታሪኽ ንዛረብ ዘለና። ደሓር ካብ ጸቢብነት ምውጻእ፣ ካብ ዓሌታውነት፣ ካብ ሃይማኖታውነት ወጺና ዝንቡዕ ዝኾነ ዘረባታት ንህዝብና ኣይንምሃር። እቲ ሓቂ ኣክቲቪሊ ንዛረብ። ስለዚ ኣነ ናይ መንካዕ ዝምልስ ኣይኮንኩን። ኣብ ዘበነ መንካዕ ኣይነበርኩን ኣነ። ኣነ ካብ 87፣ ካብ 87 ህዝባዊ ወርቂ ነይረ። ሕጂ ናይ ሰብዓታት ናይ ህዝባዊ ግንባር ተንትን ክብለኒ እንታይ ዝምልከተኒ? ንዓይ ዝምልከተኒ ኣይኮነን። ሕጂ እዛ ትዛረባ ዘላ ኣነ ክትሕተተላ ተኾንካ ንስኻ ትሕተተላ። ክሳብ ክንደይ ሓቅነት ኣለካ ንስኻ ኣብቲ ውዕሎ ኔርካ ዲኻ? ኣብቲ ፍጻመ ኔርካ ዲኻ? ዋላ ብሂስትሪ ብታሪኽ ኢኻ ተንብቦ ዘለኻ? እዚ ኸኣ ንስኻ ክትሓታ ኣለካ። ኦኬ። Thank you። ዓሊ ዓንተር፣ እታ መልሲ ሰሚዕካ ኢኻ። ድምፂ ነበረን ግን፣ እዚ ካብ መልሲ ይሃድም እዩ ዘሎ። ኖ። ክምልስ ስለ ዘይከኣለ ይሃድም ስለ ዘሎ እምበር፣ እዚ ታሪኽ እታ እዚ መልሲ ሙሉእ ህዝቢ ኤርትራ ዝፈልጦ ታሪኽ እዩ። ሓንሳእ እሞ ስምዓኒ ዓሊ ዓንተር። ሃይለ ምሕጹን፣ መርሓባ። ሃይለ ምሕጹን ብህይወት ኣሎ ኢሉካ። ስዉእ ኢልካ ዝሰመኻዮ። እቶም ካልኦት ኣነ እውን ሃይለ ምሕጹን ትንሱ ዝፈልጦ ሃይለ ምሕጹን ኣይኮነን። ኦኬ፣ ካልእ ሃይለ ምሕጹን እዩ እዚ። ጽቡቕ። ካልእ ሃይለ ምሕጹን እዩ። ካልኣይ፣ ኣብቲ ግዜ እዚ ክፍጸም ከሎ ኣነ ኣይነበርኩን እዩ ዝብል ዘሎ። ኣነ ዝፈልጦ ጉዳይ የብለይን ብዛዕባ እዚ። ኣነ ምስኣቶም ዝኣተኹ ኣብ 99 ገጸይ። ስለዚ ትብላ ዘለኻ ኸኣ ድሒሩ ኣብ ናይ ስሳታት ስለ ዝኾነ፣ ስለዚ ክምልሶ ኣይክእልን እየ እዩ ዝብለካ ዘሎ ብሓጺሩ። ሕራይ፣ ጽቡቕ። ግን ዋላ ኣብቲ ዝነበረ እውን እዞም J15 ክእሰሩ ከለዉ ነይሩ እንድዩ። ኣብ ንሱ ከሎ ዝተገብረ ብዙሕ ኣሎ። እወ። ስጋብ ናጽነት ኣየምጸአን ወላ ሓንቲ። ኣብርሃም ብዛዕባ J15 ማለት ኣነ ክዓጽለካ ኣይደልን እየ። የቐንየለይ። ራይት። ሰማዕ ደላ? እወ፣ ንሰምዓካ ኣለና። ሕጂ እንታይ ድለካ? ህዝባዊ ግንባር ከም ጀጋኑ ቆጺርካዮም፣ ንጀብሃ ከዓኒ ከምዚ ቀሊልካዮ ዘሎ። ኣነ እኮ እቲ መድረኽ ባዕሉ እዩ ዝገልጽ ዘሎ ኣነ። ህዝባዊ ግንባር ሰብኡት ድዮም ኣናብስ ድዮም ናጽነት ኣምጺኦም መሪሖም እንዳተሰውኡ ካብ ዓበይቲ ሓለፍቲ ህዝቢ ኤርትራ እዩ ናጽነት ኣምጺኡ፣ ህዝቢ ኤርትራ። ሓንሳእ፣ ሓንሳእ፣ ዓሊ ዓንተር፣ ሓንሳእ። ሓንሳእ በሎ። እዋ። ቀጽል። ምልስ እየ። ሕጂ፣ ንሶም ናጽነት፣ ጀብሃ ግን ብዓባያ ህዝቢ፣ ሰለስተ ርብዒ እንዳወነነት ከላ ብሰንኪ ኣባላታ ብሰንኪ ሰራዊት ሓርነት ኣይኮነትን ደኺማ። እንታይ ደኣ ኣብ ውሽጦም ድኽመት ገይሮም ዝኣልዮ ስኢኖም፣ ዝጓስዮ ሰራዊት ስኢኖም እዮም፣ ዓነኖ ክንብል ክኢልና። ስለዚ ኣሎ። ነዚ እየ ኮምፒውተር ዝገብር ነይረ እምበር፣ እዚኦም መላእኽቲ እዮም፣ እዚኦም ሊቃውንቲ እዮም ኢለ ዘቕረብክዎም ምኽንያት ከኣ የለን። ኦኬ፣ ኣብኣ ክንውዳእ ኢና። ዓሊ ዓንተር ሓጻር መልሲ ተልያትካ ወይ ሕቶ። ዓሊ ዓንተር ኣለኻ ዲኻ? ኦኬ። ፍረወይኒ ከመይ ትቐኒ? ሰላም፣ ከመይ ቀኒኻ ኣቶናስ? ሰላም ኣቶ ኣብርሃም። ሕጂሲ መርሓባ። ብዙሕ ፖይንት እንዲ ዘሎ ኣብዚ፣ ህዝባዊ ግንባርሲ፣ ኣብኡ ኮይንካ ምንም ክትጸላ ዘይከኣልካሲ፣ እዚ ዓሊ ዓንተር ዝበሎሲ፣ ይገርም እዩ። ንሕና፣ ብደገ ኮይንና ምንም ተጋደልቲ ደየለና፣ ኣብቲ መንእሰያት፣ ናይ መንእሰያት ክንመሃር ከለና፣ ማሕበር መንእሰያት፣ ንሕና፣ ብዛዕባ መበቆል ህዝቢ ኤርትራ ገለ ክንመሃር ከለና፣ ንሳቶም ዓማ ክትሓቅቕ እያ እዮም ዝመሃሩ። ሕጂ ኣብ ትምህርቲ ቤት መሓዙትና ሰንበት ሰንበት ተማሂረንኦ ዝመጻ ሶኒ ስጋዕ ዝነግራና፣ ተማሃርኦ ጸርፊ ይህወኻ ነይረን። እው። ዓማ ክትሓቅቕ ሓንሳእ እስከ፣ ሓንሳእ ፍረወይኒ። ባክግራውንድ ድምጺ ይህብ ኣሎ፣ ናይ መን ኩመን ክኸውን? ኣእትየካ ዘለኹ ኣብ ላይን መን ኢኻ? ኣብ ላይን ኣቲኻ። ሕራይ ገብረሂወት ተጸበየኒ፣ ግን ገለ ድምጽታት ትገብር ኣሎ። ኦኬ። ሕራይ፣ ሕራይ። ኦኬ። ኦራይት፣ ቀጽሊ፣ ፍረወይኒ። ሎማዓንቲ ደንጉየ ኣትየ፣ ኣይሰማዕኩዎን ብዙሕ እንታይ ከም ዝበለ ኣብርሃም፣ ግን ሲ ከምዚ ናይ ህዝባዊ ግንባር፣ ብዙሕ ዘይምዝራቡ ብዙሕ ነገር ከሎሲ ይገርም እዩ። ንሕና እኳ ብዙሕ ንፈልጥ፣ ዕላምኡ፣ ቃልሲ ኤርትራ ምዝንጣል እዩ። ዝተበገሰ ሰብሲ ከመይ ጌርካ ካብ ዋላ ሓንቲ ዘይትረኽበሉ። ብዝኾነ፣ ናይ መጨረሻ ዘጠቓልል ብዙሕ ነገር ኣሎ ፖይንትታት፣ ግን ብሓጺሩ ኩሉ ምፍልላይ ዝነበረ ኣብ ተጋድሎ ሓርነት ኤርትራ ኣቦይ ጌጋ ምዃኑ፣ ዋላ በዓል መን ኢኻ ትብሎም፣ እዞም ሳግም ዲኹም በትን ኩሉ ግጉይ ከም ዝነበረ እዩ ዝዛረብ ነይሩ። ምኽንያቱ ፈቲኹም ጸሊእኹም ንሕና ኣስላምን ክርስትያን ኢና። ፈቲና ጸሊእና ኣስላም ክርስትያን ኢና። ፈቲና ጸሊእና ብዙሓት ብሄራት ኢና። ዘለና ሽግር ከኣ ኮፍ ኢልና ብሓንሳእ ኢና ንፈትሖ፣ ክንደይ ዘይሕለፍና። እዚ ናይ ኢሳያስ ምፍንጫል ናይ ቅትለት፣ ናይ ሌብነት፣ ንርእሱ ጥቕሙ ደኣ እምበር፣ ንፓወር ደኣ እምበር ቅኑዕ ከም ዘይነበረ ኩሎም ዝፈናጨሉ ዝዛረብ። ኦኬ። እዚ መሪሕነታት፣ ተጋድሎ ሓርነት ኤርትራ ከም ዝነበሩ ብኩሉ ነይሮም ክትብል ከለኻ፣ ተስፋ ልደት ኩሉ ሻዕ መንሽን ዝገብራ ነገር ኣላ። ወጻእተኛ ሓይልታት፣ ካብ ናይ ወጻእተኛ ሓይሊ ኢንፍሉወንስ ጀሚርኩም ከም ዝነበረ ኣይትረስዑ፣ እቲ ዲስካሽን ናትኩም ይብል እዩ እሞ፣ መብዝሕትኡ ግዜ ተጋድሎ ሓርነት ከምዚ ነይራ፣ ሻዕብያ ከምዚ ነይራ ጥራይ እምበር፣ እቲ መሪሕነት እኮ ይለኣኾ እኳ እዩ ነይሩ። ክፈላለዩ፣ ክፍንጭሉ፣ ዕላማ ኢሳያስ እኮ፣ ቃልሲ ኤርትራ ክፍንጭል ዝወጸ ሰብ እዩ። ከመይ ጌርካ ኢኻ ሕጂ ከም ጥዑይ ጌርካ ክሳይ ተብሎ? እወ፣ እቲ ተጋዳላይ ግን ኣብ ህዝባዊ ግንባር ዝነበረ ኹን ኣብ ተጋድሎ ሓርነት ኤርትራ ዝኾነ ኩሉ ጀግና ተጋዳላይ እዩ ነይሩ። ምኽንያቱ ኣነ ጽሑፈይ ከማን ደውጸኽዋ ነይራ ሓንቲ። እዚ ሕጂ ህዝባዊ ግንባር ትዕበይሉ ዘለኹም፣ ናይ ህዝባዊ ግንባር ወተሃደር ዝነበረ፣ ተቓላሳይ ዝነበረ ናህና እዩ። ኣብ ጀብሃ ዝነበረ ኩላህና ንሕና ኢና። ምኽንያቱ ሓውና ከማል መንሽን ዝገበራ ኣብቲ ናይ ደንካልያ ዝገለጻ እንታይ ኢሉ? ክንከይድ ከለናሲ ንደንከል ገጽናሲ ተጋዳላይ ህዝባዊ ግንባር ረኺብና ኢሉካ። ኣብኣ፣ እዚ ውጩ፣ እዚ ናይ ህዝባዊ ግንባር ቀንድኹም፣ ምስ ሓዉ ፈሽ ተራኺቦም ኣብኣ ተሰዓይሞም ኣብ ናጽነት የራኽበና ተባሂሎም። እዚ ኢና ንብለኩም ኔርና። ካብ ሓንቲ ኣደ፣ ካብ ሓንቲ ማህጸን ዝወጹ እኳ እዮም ኣብ ጀብሃን ኣብ ህዝባዊ ግንባርን ዝነበሩ። ኦኬ። ሕጂ ከማን ኣይንርድኦን ኣለና። ሕጂ ከማን ወላ እዚ ኣብርሃም ክገልጽ ከሎ ብቕንዕና ናይ ህዝባዊ ግንባር ሓንቲ ከይተዛረበ፣ ናይ ጀብሃ ብዙሕ ክዛረብ ከሎ፣ ጀብሃ ብዙሕ ጸላኢ ኣብ ከብዳ ሓቒፋ፣ ብዙሓት ክብትንዋ ዝኣተዉ ሓቂፋ ተፃዊራ እዚ ኩሉ ዝኸደት ጀብሃ። ኦኬ፣ ይዕፅረለይ ኢኺ፣ ተኽለ ዓደን ፍረወይኒ። ቀደም፣ እዋ፣ ቀደም ርኢኻ ተኽለ ዓደን ቀደም ፅሒፍዎ እዩ ናይ ህዝባዊ ግንባር እንታይነት ገና ብ80 ዝተፃሕፈ። መን ምሰምዖም ነይሩ ሽዑ ናይ ህዝባዊ ግንባር ማንነት? ካብ ሙሉእ ኣሜሪካ፣ ካብ ሙሉእ ኣውሮጳ፣ ካብ ሙሉእ ተማሂሮም ዝኸዱ ኤርትራውያን ኣበይ ኣለዉ? ኤኒወይ፣ ብዝኾነ፣ ኦኬ። ብዙሕ ፖይንትታት እንዲ ደሎ፣ ግን፣ ካልእ እንታይ ነይራ? ሃሎ? ኦኬ፣ ያ፣ ወፂኦም ስለ ዝነዋሕክዮ ቦታ ሒዝኪ ቀፅል እዛ። ወዲእለይ። ኣነ እውን ካዕፅዋ እየ። ሃይማኖታት ኣብ ተጋድሎ ሓርነት ኤርትራ ዝነበረ፣ ናይ ሃይማኖት ነይሩ ዶ? ናይ ምንታይ ነይሩ ዶ? ገለ መለ ዝበሃል፣ እዚ እኮ ባህርያዊ እዩ፣ ክህሉ ነይርዎ። ንሕና ኣብ ሱዳን ዝወፀናሉ። ኦኬ፣ ኢና ንብል ነርና። ተረዲእኩም? ሕጂ እንታይ ክንብል እያ ኣነ? ፅቡቅ እዩ። ፍሮይኒ፣ ይሕፅርለይ፣ ግዜ የብለይን። ሕጂ ደንጉኺ ከኣቲኺ፣ ቦታ ሒዝክለይ ኣለኺ ንካልኦት ሰባት እውን። ሕራይ፣ ግን እዚ ዝነበረ ኩነታት ሲ ከም ናቹራል ኢቮልቭ ክኸውን ከም ዝነበሮ ነገር ጌርና ክወስዶ ዘለና ማለት እያ። ኦኬ። ኩነታት እያ ንብል ዘለና። Thank you። ሕማቅ ኣይኮነን ነይሩ ማለት እየ። ማለት ናይ ግድን ክኸውን ዝነበሮ ነገር እዩ። ግን እቶም መሪሕነት ከዓ ፅቡቅ ነገር ይገብሩ ነይሮም። ኣብ ከምዚ ክኾን ከሎ ክረድዋ ገለ መለ በሃል ነይሩ፣ ገለ በሃል ኣይኮነን። እቲ ግቡኦም ትገብሩ ነይሮም እዮም። ኤኒወይ። ግርም። Thank you። ግን ድሕሪ ሕጂ ቅልጥፍ ኢልኪ እተዊ፣ ደንጊኹም ሰዓትኺ ግዜ ይፀበልና ኣሎ። Alright, alright, thank you። ገብሪት ዓርከይ። ኣዎ፣ ናባይ ድያ? ናባኻ እወ፣ ከመይ ኣለኻ? ኣነ እኳ ኣብ ስራሕ ስለ ዝኾንኩ ሕጂ ኣትየ እንታይ ከም ዝበለ ኣይሰማዕኩን። እወ፣ ደሓን እሞ ኣነ ሻዕብያ ኢልካ ሰላም እንደበሎ። እወ፣ ኣነ ሻዕብያ፣ እወ፣ እሞ ንገሮ ንኣብርሃም ማንጁስ እየ ዝብለካ ዘሎ። ኣብርሃም፣ ኣብርሃም ስምዓኒ ኣለኻ? ሓደ ካብቶም ሓቀኛ ሻዕብያ ገብሪት እዩ ነልካ እዚ። ገብሪት ክፉእን ጽቡቕን ኩሉ መዚኑ ዝዛረብ፣ ነትን ነትን ከይበለ ደፊሩ ኸዓ ሻዕብያውነቱ ኮሪዑ ውድብኡ ተሰሪዑ ዝኸይድ ሰብ ምዃኑ ክትፈልጦ እየ ደልየካ። ቀጽል ገብሪት። ኣነ እቲ ርእይቶይ፣ እቲ ሕጂ፣ ንዓሊ ዓንተር፣ ክብሎ ዝጸንሐ እዚ ኣብዚ ጉዳይ ስምዒት ጥራሕ፣ ምዝራብ ትርጉም የብሉን። ምናልባት ኣነ ሕጂ ከም ዝስምዓኒ ናይ ተጋድሎ ሓርነት ኤርትራ ካብ መሰረቱ ጌጋ ናይ ተጋድሎ ሓርነት ኤርትራ እየ ዝብል። እዚ ርእይቶ እዩ። ምኽንያቱ ንሰውራ ኤርትራ ጀሚሩ ተጋድሎ ሓርነት ኤርትራ ከብቅዕ ንህዝቢ ኤርትራ ጠርኒፉ ብዘይ ኣፈላላይ ኣስላማይ ድዩ ክስታናይ ድዩ ወዲ ከበሳ ድዩ ወዲ ቆላ ኣብ ሓደ ጠርኒፉ፣ ነቲ ሰውራ ክመርሕ ስለ ዘይከኣለ ቀዳማይ ጌገኛ ተጋድሎ ሓርነት ኤርትራ እዩ። ሕራይ ኣለኻ ዲኻ ገብሪት? ሄሎ። ኣይ ገብሪት ጠፊካ ዶ? ኦኬ፣ ኣብ ላይን ዘለኻ መን ክብል? ንዓይ ዲኻ? እወ፣ ግን ባክግራውንድ ገለ ኣሎ፣ በጃኹም ዶ ቁሩብ ዶ ተዓጽዎ፣ ኳዕኳዕኳዕ ብላ ኣሎ። እንታይ ከም ዝኾነ። ገብሪት ዲኻ ሕጂ ኢልካ ኣቲኻ? እዋ። ወጺኻ እንዲኻ ነርካ፣ በል ሕጽር ዳ ተኽለ ዲኻ ሕጂ? ሕጽር ከብላ፣ ሕጽር። ተኽለ ዲኻ ኣብኡ ዘለኻ ሕጂ? ሕጂ ኣብቲ፣ ናይ ወገን ባ እዚኦም ብህዝባዊ ግንባር እቲ ዕላምኡ ሓደ እዩ ነይሩ። እንታይ ንህዝቢ ኤርትራ በትን በትን ከይፈላለኻ ናጽነት ኤርትራ ንዲሞክራሲ ኮነ ካብ ንቃለስ ነይሩ እንድሕር ደሊኻ፣ ኣብ ሰውራ ዲሞክራሲ ኣይሰርሕን እዩ። ወተሃደራዊ ትእዛዝ ኣውፂእካ ንህዝቢ ሓደ መዓልቲ ሰሪዕካ ነቲ ዝዓቢ ጸላኢ፣ ካብ ሃገርካ ኣውፂእካ ናጽነት፣ ሓራ ንምውፃእ እዩ እቲ ዕላማ ነይሩ። እቲ ዕላማ ከዓ ተወቂዑ እዩ። ድሕሪኡ ከመይ ኣሎ፣ ብዘየገድስ ኣብቲ ሓርነታዊ ቃልሲ ግን ንህዝቢ ኤርትራ ኣብ ሓደ ኣምፂእካ፣ ንናጽነት ናይ ኤርትራ ንምቅልጣፍ እዩ ብምሉእ ሓይሉ ዝሰርሕ ነይሩ። ኣብዚ መንገዲ እዚ ዕንቅፋት ዝኾነ ሰብ ግን እንታይ ክኸውን ኣለዎ? ሰውራ እዩ ለጥራሕ እዩ ዘለዎ ማለት እዩ። እምበር ወዲ ሰውራ ጀኽስቶ ስለ ዝኾነ፣ እዚ ኣስላማይ ወይ ክርስትያን ስለ ዝኾነ፣ ከምኡ ዝበሃል ዕላማ ኣይነበረን ህዝባዊ ግንባር። ሓንቲ ርእይትኡ ዝነበረት ናጽነት ናይ ኤርትራ ምርግጋጽ ነይራ። እዚኣ ተረጋጊጹ። ገብሪት፣ እሞ ከምዚኣ እንተኾይናሲ፣ ኣነ ኣብ ዝነበርኩሉ ግዜ እዋ። ካብ ሻዕብያ ናብ ጀብሃ ሃዲሞም ዝመጹ ኣስላም ነይሮም። ኣነ ኣብ ክፍሊ ጸጥታ ኮይነ እንታይ ኣምጺእኩም ምስ በልክዎም፣ ዋ፣ ንሕና ክርስትያን ስለ ዝኾንና ሻዕብያ ጸቕጠት ገይራትና ሃዲምና መጺና ናብዚ። ምስጋድ ስለ ዝኣበየትና ገለ ኣነ እውን ኣንጸርጺረ እሞ ጀብሃ ከመስጊድ ክሰርሓልኩም ኢላትኩም ድያ ዝበልኩም ሕቶ እውን ነይሩ። ስለዚ ከምዚ እንተዘይነብር ነይሩ ሲ ስለምንታይ ሃዲሞም መጺኦም መስለካ እቶም ኣስላም ኣሕዋት? ክስታይ እንዲ ካብ ሰብ ናብ ሰብ እፈላለ እንድዩ። እቲ ናይ ዕላማ ናይ ህዝባዊ ግንባር ዝነበረ ግን ንህዝባዊ ግንባር ንክርስትያን ይብል፣ ንእስላማ ይብል፣ ንሃይማኖት ይብል፣ ንኣውራጃ ይብል፣ ንኩሉ ሰብ ኣብ ሓደ ኣምፂእካ ነዚ ግድል ዝኾነ ጸላኢ ብምዕራባውያን ዝድገፍ፣ ኣብቲ እዋን እቲ እኮ ብዛዕባ ዲሞክራሲ ዲኻ ክትዛረብ፣ ብዛዕባ ገለ ክትዛረብ ሲ ኣብ መንጎ ሞት ሕየም ከየካ እውን ዋላ ዝሕሰብ እውን ኣይኮነን። ዋላ እቲ ሰብ ከምኡ ዝሓስብ ዝነበረ ኣነ ምሁር እየ ዝብል፣ ኣነ ገለ እየ ዝብል፣ ዋ፣ ህይወትካ ኣበይ ከም ዘላ ዘይፈለጥካ ብዛዕባ ዲሞክራሲ ክትዛረብ ኣዝዩ ከቢድ እዩ ነይሩ። እቲ ኣብ ኲናት ዘይወዓለ ሃጥሪ እዩ ዝበሃል እምበር፣ ኦኬ። እዚ ኣዝዩ እንተኣሽሙ እዩ። እቲ ጌጋ ግን ናይ ተጋሩ ማለት ኤርትራ እዩ። ንበዓል ዕበል ዝደምሰሶም ኣረኣእያ ዘይቅበል ሓደ ምስ ሰሪሑ ነይሩ ተዝኸውን ኣይምተፈልዩን እየ ዝብል ኣነ። ንሳቶም ካብ ተጋድሎ ሓርነት ኤርትራ ዘውፅእ ምኽንያት እውን ኣይነበሮምን እንተ ደኣ ብከምዚ ዓይነት ሒዞሞ ነይሩ ተዝኾኑ ሰብ። ሕራይ ገብረ ግዜ ኣኺላ። ኣይትጥፋእ፣ ቀልጢፍካ ኣቶ ድሕሪ ሕጂ። ሕራይ፣ ኣብ ላይን ዘለኻ ተኽለ ኢኻ መስለኒ። ኣነ ተስፋልደት እየ። ንዓይ ትኾንካ። ኣህለን ቺካጎ። ኣህለን፣ ኣህለን፣ ኣህለን። ሃየ። ከመይ ትኸውን? ግርም፣ ግርም። ከመይ ውዒልኩም? ጽቡቕ። በቃ ብኣኻ ኢና ክንውዳእ ሕጂ ሓደ ሰለስተ ደቂቃ ኣለዋና። ሰናይ። መጀመርያ፣ ዋል፣ ሰላም ኩልኹም። ሰላም ድማ ሓርበኛ ሓው ብጻይ፣ ኣብርሃም። ኣብርሃም ማንጀር። ምኽንያቱ ብሓቂ፣ ንሓርበኛዊ ሸነኻት ናይ ቃልስኻ ንጽንዓትካን ተወፋይነትካ ንምስክርነትካ ከምዚ ብቐዳማይ ዝበልክዎ፣ ዝብድሆ የለን። ምኽንያቱ ሰራሕ ታሪኽ ስለ ዝኾንካ ማለት እዩ፣ ኣብቲ ወተሃደራዊ ሸነኻት ማለት እዩ። ኣብቲ ፖለቲካዊ ሸነኻት ናይ ብሓቂ ገና ክምዕብል ዘለዎ ጉዳያት ኣሎ። ቅድሚ ምእታወይ ግን ኣብቲ ሓደ ኣብቲ ናይ ቅድሚ ሕጂ መግለጺኻ፣ መሓመድ ገበል ዝበልካ መሲልኒ። ምናልባሽ መሓመድ ኣንበሳ ንምባል ዶ ኾን ትኸውን። መሓመድ ኣንበሳ ዝበሃል ጅግና ፍሉጥ ኣብ ባረንቱ ነይሩ ብጻይና እሞ እታ ገበል ዝበልካያስ ኣንበሳ ክትብል ዶ ኾን ትኸውን ሓደ። ሓንሳእ እሞ ኣብኣ ጠጠው በል ተስፋልደት። ብጾት እዞም ትድውሉ ዘለኹም ርእየኩም ኣለኹ። ሎሚ ሰዓት ስለ ዝኣኸለ ድሕሪ ናይ ተስፋልደት ካልእ ኮል ኣይቅበልን እየ። ንዝመጽእ ዘሎ ሰንበት ግን ክልተ ሰለስተ ሕቶ ኣለዋኒ። ንሱ ዘይመለሰን ዘይበጻሕክዎን፣ ከምኡውን ኦፕን ማይክ ርእይትኡ ብዛዕባ ዝህሉ ኩነታት ናይ ኤርትራ፣ ርእይትኡ ብዛዕባ ኣብ መንጎን ኢትዮጵያን ዝካየድ ዘሎ፣ ኤርትራን ኢትዮጵያን ዝካየድ ዘሎ ናይ ስምምዕ እንታይ ከም ዝኾነ፣ እንታይ ከም ዝሓይሽ ክንዘራረብ ስለ ዝኾንና ንጽባሕ ሰንበት ሓዝዎ። ተስፋልደት ቀጽል። ኦኬ። ኦኬ። ካልኣይ ነገር ዝኾነ ኮይኑ ኣብቲ ናይ ኮሌጅ እውን ተዘክሮ ከቢድ እንድዩ፣ ናይ ኮሌጅ ክሳራ። ስዉእ ያዕቆብ ገረዝግሄር ወዲ ባሻይ ናይታ ፓራ ኮማንዶ ትበሃል፣ ናይ ደባይ ተዋጋኢ ሰባት መራሒ ኢሉ ዝነበረ፣ ካብቶም ምሳይ ዝነበሩ ብጾት ዝተሰወአ እዩ። ካብኡ ተጊርና ግን ኣብቲ ናይ ሳግም ክንኣቱ። ሳግም ሲ ንቀዳማይ ሓቲተካ ነይረ። ክንደይ ነይሩ ቁጽሪ መሪሕነት ናይ ግዝያዊ መሪሕነት ሰራዊት ሓርነት ኤርትራ? ክንደይ ከ ኣትዮም ናብቲ፣ ብሽም ስምረት ወይ ብሽም ምጽንባር ዝኣተወ? ጆሜትራ ከ ደኣ እንታይ ኮነ? ጆሜትራ ኣባል ግዝያዊ መሪሕነት ሓርነት ኤርትራ እዩ ነይሩ። ግን እንታይ ኮነ ጆሜትራ? እቲ ኣባል መሪሕነት ሰራዊት ሓርነት ኤርትራ ዝነበረን ሻዕብያ ሓደ ዝፈወቶን ስለምንታይ ዘይጠቐስካዮ? እዚ ሓደ ጉዳይ እዩ። ምክንያቱ ካብቶም ምሳኻ ሰጊሞም ዝኣተዉ፣ ጸላኢ ክህረም ቀዳምነት ዝሃበ እዩ ማለት እዩ ብሓጺሩ። ኦኬ። ካልእ ግን፣ ተሪር መርገጽ ናይ ብሓቂ ምስቲ ኩሉ ሓርበኛዊ ጽንዓትካ እሞ ኸኣ ስንክልና ናትካን ናይ ሰበይትኻን ዝተሓወሶ፣ ዋጋሲ ኣብዚ ሓርነታዊ ቃልሲ፣ ነዚ ናይ ጥፍኣት ስርዓት፣ ሓያል ውድብ፣ ሓያል መንግስቲ፣ ህዝባዊ ግንባር ዝበሃል ከም ኢንስቲቱሽን የለን፣ ህግደፍ እውን የለን። ጀብሃ ትበሃል ውድብ የላን። ቀደም እያ ኣብቂዓ። ሕጂ እንታይ ኢና ክንብል ብሓጺሩ ሲ፣ ኣብዚ ዘሎ ሕጂ ስርዓት ዘለካ ኣረኣእያ ከም ሓደ ዘይተኣደነ መዘና ዘይብሉ ሓርበኛዊ ታሪኽ ዘካየድካ መጠን ኣብዚ ንጹር መርገጽ ክህልወካ እዩ እቲ ዝጥለብ። ምክንያቱ እቲ ከም ፐርሰፕሽን ዝወሰድካዮ ኣረኣእያ ብዛዕባ ህዝባዊ ግንባር ዝብል ብሃገራውነትኒ ብስምረትኒ ብሓድነትኒ ዝብል ዘረባ it's all perception። ስለዚ ንዕኡ ፍላሽ ጌርካ ብሓድሽ ዋየሪንግ ብሓድሽ ሪፕሮግራሚንግ ኣብዚ ናይ ቃልሲ፣ መጸዋዕታ ከተቕርብ ዝግባኣካ ሓርበኛ ኢኻ እሞኒ፣ ካብዚ ዝተረፈ ድሓን፣ ድሓን ቀኒና። ኦኬ። ሰላምን ጥዕናን ከኣ ንቐጸለ ህይወት ድማ ይምነየልካ ኣብርሃም። Alright, thank you፣ ተስፋልደት። ኣብርሃም፣ ነዚ ሕጂ ክትምልሶ ግዜ የብልካን። ጽባሕ ሰንበት ስለ ትመጽእ መሊስካ ናይ መጨረሻ ሕጂ ግዜ ስለ ዝኣኸለ፣ እዚኣ ሕጂ ዝበለካ ኣስተማቕራ፣ ካብኡ ኸኣ ኩነታት ኣብ ሃገር ዝካየድ ዘሎ ናትካ ምዕዶን ናትካ ርእይቶን ከድልየና እዩ። መደምደምትኡ ጽባሕ ሰንበት ክንገብሮ ኢና። ሕጂ ግን ኣብዚኣ ክዓጹ እየ። ኣለኻ ዶ ምሳይ? እምበኣረይ ጽቡቕ ምሸት፣ የቐንየልና። ክቡራን ሰማዕትና፣ ደጊምና ንኣብርሃም ማንጁስ ዘይወድኦ ዘይተመለሰ ሕቶታት ስለ ዘሎ፣ ደጊምና ካብ ነምጽኦ ኢና። ኣቀራራቢ ናይዚ መደብዚ ናዝ ክኸውን ከሎ፣ ቴክኒካሊ ከኣ ካፖ ሓይለኣብ እዩ ዝተሓጋገዘና ዘሎ። ጽቡቕ ምሸት ኣምሲና፣ ንኹሎም ጽባሕ ሰንበት የራኽበና። ጽቡቕ ለይቲ።